ኦኬ፣ የርዱ ሕዝያ እሞ እታ ማይክ ክብርቲ ሓፍቲ። እታ ማይክ ሕዝያ ከይጀመርና ከለና እሞ። ኦኬ፣ ሕራይ ስኒትና፣ ቴንክ ዩ። ማይክ ከነትሕዛ ንሓፍትና ኢለ። እታ ማይክ ኣብ ታሕቲ ኣላትኪ። መርሓባ ጎትና። እሺ፣ ኢድካ ሓፍ ኣቢልኪ ኣለኺ እውን። ሕጂ እታ ማይክ ክትሕዝያ ፈትኒ። እወ፣ ሕጂ ተዛረቢ። እወ። ግርም፣ ብራቮ። ያ። ሰላም ኩልኹም ኣሕዋት ኣብኡ ዘለኹም። ከመይ ኣለኹም? ዮርዳኖስ ኢሳቅ እበሃል፣ ካብ ስዊድን እየ ዝዛረብ ዘለኹ። ሕራይ፣ ቴንክ ኦኬ፣ ሓደራትኩም ከኣ ደጊምና ገዛና። ክቡር ሓው ጎተና ኣለኻ ዶ? ክቡር ሓው ጎተና እንድሕር ኣለኻ ኮንካ፣ ጎተና ክቡር ሓው እንድሕር ኣለኻ፣ ናባኻ መድረኽ። ኦኬ፣ ቴንክ ዩ፣ ሕራይ። ቴንክ ዩ፣ ሓድነትና ሓፍትና። ጽቡቕ፣ የቐንየልና። ናይ ብሓቂ ፍትሒ ኣብ ዝድለየሉ እዋን ኢና ዘለና። ናይ ፍትሒ ሕቶ እዩ ዘለና። ብርግጽ ውልቀ ሰብ ፍትሒ ይሓትት ኣሎ፣ ስድራ ፍትሒ ይሓቱ ኣለዉ፣ ብዓቢኡ ከዓ ሃገር ፍትሒ ትሓትት ኣላ። ብፍላይ ኣብዚ ወርሒ መስከረም እዚ ናይ ፍትሒ ሕቶ ብኩሉ መልክዑ ኣጉላዕሊዑ እዩ ቀንዩ። ኩሉ ግዜ ንፍትሒ ንሓትት ኢና እሞ ኣይ ከም ዝሓለፈን ናይ ወርሒ መስከረምን ግን ካብ መጀመርታ ወርሒ መስከረም ስጋዕታ መፈጸምታ ሓደ ሓደ ግዜ ስጋዕ ሕጂ እውን ኩሉ ግዜ ንሓቶ ዘለና ፍትሒ እዩ። እንግሊዛውያን እንታይ እዮም ዝብሉ? "Justice delayed is justice denied" ይብሉ። ዝደንጎየ ፍትሒ ከም ዝተኻሕደ ፍትሒ፣ ከም ዝተረስዐ ፍትሒ፣ ከም ዝሞተ ፍትሒ ማለት እዩ። ብርግጽ ኣብ ኤርትራ ዝደንጎየ ጥራይ ዘይኮነስ ፈጺሙ ዳርጋ ዘይዝከር ዓይነት ኮይኑ ኣሎ ዝርእስቲ እዚ፣ ብፍላይ በቲ ስርዓት ኣብ ኤርትራ ዘሎ። ፍትሒ ዝበሃል ሕቶ ከም ሕቶ እውንሲ ክለዓል ዘይክእል ዓይነት ኮይኑ ኣሎ። 29 ዓመት ኣብ ቤት ማእሰርቲ ዝበሊ እንድሕር ኮይኑ ወዲ ሰብ፣ እዚ ካብ ነጻነት ናብዚ ኢና ንብል ዘለና እምበር፣ ቅድሚኡ ዝተኣስሩ ኣብ ግዜ ሰውራ እውን ኣዲኦም ትቑጸሮም። ግን ሃገር ካብ ንኸውን፣ መንግስቲ ካብ ንእውጅ ጥራይ ከማን 29 ዓመት ኣብ ቤት ማእሰርቲ ዘብለዩ ኣለዉ። 27፣ 26፣ 25 ዓመት ኣብ ቤት ማእሰርቲ ዝበልዩ ዘለዉ ኣለዉ። ብዓብዩ ኸዓ ብጅምላ ኸዓ ልዕሊ 19 ዓመት ኮይኑ ኣሎ። ሕጂ ወርሒ ኮይኑ ኣሎ፣ 19 ዓመት ካብ ንሓልፎ፣ 19 ዓመትን ሓደ ወርሕን ዳርጋ ቁጺሩ ኣሎ። ፍትሒ ስኢኖም ዝተረስዑ ሃለዋቶም እውን ምህላዎም እውን ከመይ እዩ ኣብ ዘይንፈልጠሉ ሰዓት ዝበጻሕናሉ ኩነታት እዩ ዘሎ። ስለዚ እቲ ዝደንጎየ ፍትሕስ ከም ዝተኻሕደ ፍትሒ ዝብል ፍትሒ እንግሊዛውያን ድዮም ዋላ ኣሜሪካውያን ድዮም ዋላ ምዕራባውያን ብርግጽ ስለ ዝደንጎዮም እዮም ኣማሪሮም። ንሕና ግን ጠፊእና እዩ ጨሪሹ። ንሕና ግን ጠፊእና እዩ። እቲ ምስላት እውን ሲ ንዓና ኣይበቅዕን እዩ። ብዝኾነ ከም መቐጸልታ ዲና ክንብሎ፣ ከም መቐጸልታ እውን ኣይኮነን። ከም ጽቡቕ ተስፋ ግን ህዝቢ ኤርትራ እቲ ከረስዖ ዝኽእል ፍትሒ ንኽርስዕ እኳ እንተደለዮ፣ ህዝቢ ኤርትራ ግን ፍትሒ ኣይርስዕን እየ ኢሉ ይቃለስ ኣሎ። እንተስ ብውልቂ፣ እንተስ ብእኩብ፣ እንተስ ብደረጃ ሃገር። እዚ ኩሉ ንሕና ንገብሮ ዘለና ናይ ሚድያ ስራሓት፣ እዚ ኩሉ ዝግበር ዘሎ በብኸባቢኡ፣ በብሃገሩ ዝግበር ዘሎ ተቃውሞታት ቀንዲ ሕትኡ ፍትሒ እዩ። ካልእ ወላ ሓንቲ ኣይኮነን። ፍትሒ ምስ ተረኽበ እዩ ድሕሪኡ ምዕባለ ዝመጽእ፣ ድሕሪኡ ለውጢ ዝመጽእ፣ ድሕሪኡ ዲሞክራሲ ዝመጽእ። ስለዚ ሃገር ብሃገራ ፍትሒ ትሓትት ኣላ። እቶም ንሃገር ጸሊኦም ዘይኮኑስ ንምሕደራ ኣብቲ ሃገር ዘሎ ጸሊኦም ተቃውሞኦም ብእጋሮም ዝገልጹ ዘለዉ እውን ፍትሒ እዮም ዝደልዩ ዘለዉ። ፍትሒ ብዓዶም ካብ ዘይረኸቡ ፍትሒ ብዝረኽብሉ ቦታ ከዕርፉ ምእንቲ እግሮም ናብ ዝመርሖም ይኸዱ ኣለዉ። እቶም ኣብ ውሽጢ ዓዲ ዘለና ንኹን ኣብ ደገ ዘለና ሰብና ዝጠፍኡና፣ መቕርብና ዝጠፍኡና፣ የዕሩኽና ዝጠፍኡና፣ መተዓቢትና መማህርትና ዝጠፍኡና ከዓ ፍትሒ ንብል ኣለና። ፍትሒ ካብ ነብስና ጀሚሩ ክሳዕ ካብቶም ኣብ ገፊሕ ዓለም ዘለና ክሳዕቶም ኣብታ ጸባብ ሸላ ተኣሲሮም ዘለዉ ፍትሒ ንደሊ ኣለና ኤርትራውያን። እምበኣር ኣብዚ ናይ ሎም መዓልቲ ዘሎ ፕሮግራምና መደብና ሎሚ ሰሙን ጽቡቕ ዜና ኢና ሰሚዕና። ኩሉ ብዙሕ ጽቡቕ ነገር ኣሎ ኣብዚ ዓለም እሞ ንፍትሒ ክትደሊ ኢልካ ኣብ ሕጊ ክትምዕቆብ ካብ ምድላይ ንላዕሊ ዝጥዕም ፍትሒ ግን ወላ ሓደ የለን። ስለዚ ኣብ ሽወደን ለንቀነ ሓደ ክሲ ተመስሪቱ። እዚ ክሲ እዚ ብቐጻሊ ክንሰምዖ ዝጸናሕና እኳ እንተኾነ ከምዚ ናይ ለንቀነ ኣብ ጥርዚ ዝበጽሐ ግን ኮይኑ ኣይፈልጥን። ፈተነታት ተኻይዱ ኣይተኻየደን ማለት ኣይኮነን፣ ግን ከምዚ ናይ ለንቀነ ተወዓዊዑ ግን ኣይፈልጥን። ሓደ ካብዞም ዝጠፍኡ ህቡባት ጋዜጠኛታት ጀጋኑ ኤርትራውያን ሓደ ሓውና ጋዜጠኛ ዳዊት ኢሳቅ እዩ። ኩላህና ከም ንፈልጦ ዳዊት ትውልዲ ኤርትራዊ ይኹን እምበር ብሰንኪ እቲ ስደት ከዓ ብዜግነት ኤርትራውን ሽወደናውን እዩ። ስለዚ ካብ ሃገረ ሽወደን ንዓዱ ኤርትራ ናይ ፕረስ መሰል ኣብ ምግፋሕ፣ ናይ ፕረስ ዕድላት ህዝቢ ከም ዝጥቀም ኣብ ምግባር፣ እሱ እውን እታ ዝነበረቶ ንእሽተይ ዓቕሚ ኣብ ክንዲ ንማሕበረሰብ ሽወደን ንማሕበረሰብ ኤርትራ ነቲ ሽዑ ጮራ ፍትሒ ክርኢ ዝፍትን ዝነበረ ህዝቢ ንዕኡ ከገልግል ክሕግዝ ኢሉ ዓዲ ኣትዩ። ብርግጽ ካብቶም ጀመርቲ ጋዜጣታት ኣብ ሓንቲ ካብኣተን ይሰርሕ ነይሩ። እዚ ክሰርሕ ከሎ በቲ እቲ ሃገር ዝሃበቶ ፍቓድ እምበር ተሓቢእካ ብሚስጥር ወይ ብዘይሕጋዊ መንገዲ ኣይነበረን፣ ብቓልዕ እዩ ነይሩ። ብርግጽ ትማሊ ዝበሎ ሎሚ ዘይዝክር ኣብ ኤርትራ ዘሎ ስርዓት ግን እቲ ትማሊ ዝሃቦም ፍቓድ ከም ዘለዎ ረሲዑ በቲ ናይ ሎሚ ቂሙ ጥራይ ክፈርዶምን ክቐጽዖምን ስለ ዝወሰነ፣ እነሀ ዳዊት ኢሳቅ ከምቶም ካልኦት ኩሎም ብጾቱ ካብ ገጽ ኤርትራ ኣብ ዘይተፈልጠ ቦታ ካብ ዝኽወል 19 ዓመት ሓሊፉ። እዚ 19 ዓመት ግን ድምፂ ዳዊት ዳ ኣይጠፍኡ እምበር ኣብ ክንዲ ዳዊት ኮይኖም ደድምፁስ ኣይጠፍኡን። ብዙሓት እዮም። ድምፂ ዳዊት ኣብ ሓንቲ ሸላ ተዓጽያ፣ ግን ብብዙሓት ድምፅታት ተተኪኣ ግን ዳዊት ክንብል ጸኒሕና 19 ዓመት። ንሕና ጥራይ ዘይኮንና ሽወደናውያን፣ እቶም ተራ ሰባት ዘይኮንና ክሳብ ዓበይትን ህቡባትን ምሁራትን ሰበ ስልጣናትን ግን ነዚ እውን እንተኾነ እዚ ኣብ ኤርትራ ዘሎ ስርዓት ጸማም እዝኒ ክህቦ እዩ ወሲኑ። መንግስቲ ሽወደን ስጋዕቲ መዓልቶም ክዕገስዎ ፈቲኖም፣ ክጻወርዎ ፈቲኖም፣ ብዲፕሎማስያዊ መንገዲ ነዚ ጉዳይ ክርእይዎ ፈቲኖም። ኣብ መጨረሻ ግን ንዓቶም እውን ተስፋ ዘቑርጽ ጉዳይ ኮይኑ ተረኺቡ። ስለዚ ኣብ ዝሓለፈ ሰሙን ክሲ ተመስሪቱ ኣሎ፣ ቤተሰቡ ዝመርሕዎ ክሲ። ዋላ እኳ ብድሕሪኦም ብዙሓት ፈላጣት ኤርትራውያንን ዘይኤርትራውያንን እንተሃለዉ፣ የግዳ ኩሉ ግዜ ሰብ ካብ መቕርብ መንቐርብ ስለ ዝኾነ ውክልና በቶም ስድራ ቤቱ ክኸውን ስለ ዘለዎ ቤተሰቡ ዝመርሕዎ ሓደ ክሲ ተመስሪቱ፣ ኣብ ሽወደን ኣብ ቅድሚ ሕጊ ቀሪቡ ኣሎ፣ ኣብ ቅድሚ ፖሊስ ቀሪቡ ኣሎ። እምበኣር እዚ ጉዳይ እዚ ብዜናታት ክንሰምዖ ቀኒና ኢና። ግን ኣብ ክንዲ ብሕፅር ዝበለ፣ ኣብ ክንዲ ብንእስ ዝበለ ዝኸውን እቲ ሓበሬታ ሕጂ እውን ከምቲ ኩሉ ግዜ ንገብሮ፣ ፓልቶክ ሕድሪ ጀጋኑና፣ ፓልቶክን ፌስቡክን ሎም መዓልቲ እውን እቲ ሓበሬታ ካብ ምንጩ ክንቀድሖ ኣለና ካብ ዝብል ውሳኔ ተበጊስና ምስ ሓፍትና ሓፍቲ ዳዊት ኢሳቅ ምስ ዮርዳኖስ ኢሳቅ ብሓባር ክነምስ ወሲና። እንታይ እዩ ተገይሩ ዘሎ? ብርግጽ እንታይ እቲ ተሰሪሑ ዘሎ? ዳዊት ኢሳቅ ከመይ ዓይነት ሰብ እዩ? ከምቲ ኩሉ ግዜ ንገብሮ ዳዊት ኢሳቅ ማለት መን እዩ? ምናልባት ኩላና ንፈልጦ ኢና፣ ጋዜጠኛ እዩ፣ ኤርትራዊ እዩ። ንኤርትራ ከበርክት ኢሉ ኸይዱ ሕጂ እውን ብህይወቱ ንኤርትራ ዝውፊ ዘሎ ሓርበኛ እዩ። ካብዚ ንኔው ሓሊፍካ ግን እስኪ እቶም ምስኡ ዝዓበዩ፣ እቶም ምስኡ ዕድሚኦም ስጋዕቲ እሱ ዝነበሮ ዘሕለፉ ንዳዊት ከመይ እዮም ዝገልፅዎ? ሓፍቱ ዮርዳኖስ ከመይ እያ ትገልፆ ንዳዊት? እንታይ ዓይነት ሰብ እዩ ዳዊት? ስለምንታይ እዩ ህዝቢ ኤርትራ ጥራይ ዘይኮነ ህዝቢ ሽወደን ከማን ዝግደሰሉን ዝሓተሉን ዘሎ ዳዊት? ነዚ ኩሉ እዚ መልሲ ክትበና ምሳና ተረኺባ ኣላ ሓፍትና ዮርዳኖስ። እስከ ንሓፍትና ዮርዳኖስ ጽቡቕ ኣቀባብላ ግበሩለይ። ኩልኻትኩም በዚ ሕድሪ ጀጋንና ፓልቶክን ሕድሪ ጀጋንና ፌስቡክን ኮንኩም ነዚ ናይ ሎም መዓልቲ ፕሮግራምና ትከታተልዎ ዘለኹም መጀመርታ እንቋዕ ደሓን መጻኹም ናብዚ ፕሮግራምና ክብል እደሊ። ካብኡ ቀጺለ ኸኣ ነዛ ናይ ሎም መዓልቲ ክብርቲ ጋሻና ሓፍትና ዮርዳኖስ ኢሳቅ ጽቡቕ ኣቀባብላ ጌርኩም ክትቅበሉለይ ይሓትት። እሞ እምበኣር ናብቲ ናይ ሎም መዓልቲ መደብና ክንኣቱ ኢና። መጀመርታ ዮርዳኖስ ትህበና ሓበሬታ ክንሰምዕ ኢና። ይሕጸር ይንዋሕ። ድሕሪኡ ካብ ገዛ ዝቐርብ ምጥን ዝበለ ሕቶታት ኣሎ። ድሕሪኡ እውን ዕድል እንተ ደኣ ተዋሂብና ካብ ህዝቢ ዝቐርብ ገለ ሕቶታት እውን ክንቅበል ኢና። ብሩኽ ናይ ኣስተምህሮን ሓበሬታን ምሸት ይግበረልና። ቴንክ ዩ፣ የቐንየለይ። ዮርዳኖስ ሓብተይ ናባኺ መድረኽ። ኦኬ፣ ቴንክ ዩ፣ የቐንየለይ። ኩልኹም ኣብዚ ዘለኹም ከመይ ኣለኹም? ብጣዕሚ የቐንየለይ። ኣነ ዮርዳኖስ ኢሳቅ እበሃል፣ ኣብ ስዊድን ዝቕመጥ፣ በዓልቲ ሓዳር ኮይነ ኣደ ሰለስተ ቆልዑት እየ። ሓፍቲ እየ ንዳዊት ኢሳቅ፣ ምንኣሱ ሓፍቱ ማለት እዩ። በዚ ጌርኩም ደይ ዘለኹም መጸዋዕታ ከዓ ከየመስገንኩኹም ክሓልፍ ኣይደልን እየ። የቐንየለይ። ሕራይ ዮርዳኖስ ሓፍተይ፣ እሞ እስከ ንዳዊት ኢሳቅሲ ብኸመይ ክትገልጽልና ምኽኣልኪ? እስከ ዳዊት ኢሳቅ ኣላልይና። ምናልባት፣ እስከ፣ ኦኬ። ኦኬ፣ እስከ፣ ኦኬ። ዳዊት ኢሳቅ ነብሱ እንተዘላልየና ነይሩ ሲ ከመይ ገይሩ መላለየና? እስኺ ዳዊት ኢሳቅ ኮንክ ሎም መዓልቲ፣ እስኪ ዳዊት ኢሳቅ መን እዩ እንተ ንብለኪ ሲ መን ኢልኪ ምመለስክልና? እስኪ ንዳዊት ኢሳቅ ግለጽዮ እስኪ፣ ስእላዊ መግለጺ እስኪ ኣቕርብልና ብዛዕባ ዳዊት ኢሳቅ። ከመይ ይመስል ባህርያቱ፣ ኣተዓባብይኡ፣ ደረጃ ትምህርቱ፣ ዝነበሮ ምስ ሰባት ቅርበት፣ ምናልባት ዝነበሮ ሓይሊ፣ ኩሉ ኮታ ዳዊት መን እዩ? እስኪ ቁመንኡ ክተርእይና ፈትን። ቴንክ ዩ። ኦኬ፣ ቴንክ ዩ። ዳዊት ኢሳቅ ኣብ ኣስመራ እዩ ተወሊዱ ዓብዩ። ኣብ ገጀረት ንእሽተይ እዩ ተወሊዱ። ኣብ ቤት ትምህርቲ ላለ ይመሃር ነይሩ። ካብኡ ድማ ሃይ ስኩል ከዓ ኣብ ባርካ፣ ኣብ ኮምቦኒ፣ ባርካ ኣብዚ ናይ ሕጂ ኣፀዋውዓ ባርካ ዝብልዎ ኣብኡ መሃር ነይሩ። ኣብኡ ወዲኡ ማለት እዩ። ካብኡ ኣብኡ ምስ ወደአ ድማ ከምቲ ኩሉ ሰብ ኣብ ስደት ብ86፣ ብ85 ሃይ ስኩል ወዲኡ፣ ብ86 ከዓኒ ንሽወደን መፂኡ ማለት እዩ። ካብኡ ከዓ ኣብዚ ይነብር ነይሩ፣ ከም ህዝቡ ይነብር ነይሩ። ክነብር ከሎ ከዓኒ ብዙሕ ስምዒት ናይ ሃገሩ ስለ ዝነበሮ ከም ሓፋሽ ውድባት ኮይኑ ኣብዚ ከም ናይ በዓል ኣቦ ወንበር ኮይኑ ይሰርሕ ነይሩ ማለት እዩ። ኮታ ብጣዕሚ ካብ ክቱር ናይ ዓዱ ፍቕሪ ብጣዕሚ ብዙሕ ምስ ሻዕብያ ኣብዚ ይሰርሕ ነይሩ ማለት እዩ። ቅድሚ ናጽነት ክሳብ 91 ሲ ዳርጋ ምስኦም እዩ ነይሩ። ብዙሕ ነገር እዩ ምስኦም ዝሰርሕ ነይሩ ማለት እዩ። ምልስ ክብል ከዓ እስከ ኣብቲ ናይ ኣተዓባቢኡ ከዓ ናብኡ፣ ዳዊት ካብ ኣቦኡ ኣቶ ኢሳቅ መንግስቱ ተወሊዱ፣ ኣዲኡ ከዓ ለተብርሃን ክፍለማርያም፣ ሸውዓተ ኣሕዋት ኣለዎ። ንሱ ኣብ ራብዓይ ይርከብ ማለት እዩ። ኣነ ምንኣሱ፣ ክልተ ከዓ ምንኣሰይ ንዓይ ኣለዎ ማለት እዩ። ኣብ ኣስመራ ከሎ ከዓኒ ኣብ ናይ ቲያትራት ናይ ቤት ትምህርቲ ይነጥፍ ነይሩ። ከምኡ እውን ደራሲ እዩ ነይሩ። ብጣዕሚ ንፉዕ እዩ። ብጣዕሚ ድማ ትሑት እዩ። ዳዊት ሓወይ ውዑይ ሰብ ኣይነበረን። ብጣዕሚ ትሑት እዩ። ናይ ብሓቂ ንፉዕ ፈታዊ ሰብ እዩ። ኩሉ ህዝቢ እዩ ዝፈትዎ። ከምኡ እውን ኣብ ስደት እውን ከምኡ ትሑት እዩ ዝኸይድ፣ ንፉዕ እዩ። ውዑይ ኣይኮነን። ከምኡ እውን ከምዚ ዝበልኩም ኣብዚ ምስ ሻዕብያ ፅቡቅ ይሰርሓሎም ነይሩ። ሰብሲ ኣብ ስደት ክነብር የብሉን፣ እዚ ናቱ ክስታይ ነይሩ። ሰብ ናብ ዓዱ ክኸይድ ኣለዎ፣ ድሕሪ ናፅነት ኩልና ክንምለስ ክንክእል ኣለና ዓድና በሃላይ ነይሩ። ከምኡ እንዳበለ ከዓ ንዓዱ ተመሊሱ። ኣብ ድሕሪ 91 ሲ ብዙሕ ኣብ ሽወደን ኮፍ ኣይበለን፣ እንዳተመላለሰ ይመፅእ ነይሩ ማለት እዩ ናብዚ። ከምኡ እውን ኣብ 91 ናይ ሓንቲ መፅሓፍ ባና ዝብል ፕራይስ ወሲዱ ነይሩ። ኮታ ዳዊት ብጣዕሚ ንፉዕ ነይሩ። ናይ ብሓቂ ትሑትን ሰብ መኽበርን እዩ ነይሩ። ብድሕሪኡ ንኤርትራ ምስ ከደ ኣብ 92 ተመርዕዩ ሰለስተ ቆልዑ ተወሊዱ ማለት እዩ። ዋላ ኣብኡ ሓዳር ገይሩ ከሎ እውን ንደቁ ንሰበይቱ ሲ ኣብዚ ከምፆም ሓሳብ ኣይነበሮን። ሰብሲ ኣብ ዓዱ ኣሎ በሃላይ ነይሩ። ኣብኡ እንዳነበረ ከዓኒ ሓደ ግዜ ሰበይቱ ምስ መፀት፣ ምስ ደቃ ኣብዚ ኢላ ምስ መፀት፣ ክትምለስ ኣለካ ዓዲ፣ ሰብ ኣብ ሃገሩ ኮፍ ክብል ኣለዎ ኢሉ ንዓዲ ምስ ተመለሰት ድሕሪ 10 መዓልቲ ተኣሲሩ። ሽዑ ንደቃ ሒዛ ከዓ ናብዚ መፅያ ማለት እዩ። ሕጂ ዳዊት ሲ ብጣዕሚ ክቡር ናይ ሃገር ፍቅሪ ነይርዎ። ናይ ብሓቂ ሰብሲ ኣብ ስደት ክነብር የብሉን ዝብል ዝነበረ እዩ። ካብኡ ከዓ በቃ ብዘይተሓሰበ ከዓኒ ኣብ 2001 ከዓ መፂኦም ምስ ወሰድዎ በቃ ከምዚ ተኣሲሩ ዝምለስ እዩ መሲልዎ ነይሩ። ግን በታ ዝኸዳስ ኣይተመለሰን። ክሳብ ሕጂ ከዓ ኣበይ ከም ዘሎ ይንፈልጥ ኢና ማለት እዩ። ስለዚ ዳዊት ሓወይ እዚ ናቱ ድሕሪ ባይታ ዋላ ክብሎ ክእል እየ። Thank you ዮርዳኖስ ሓፍተይ። ያ እፈልጥ። ምናልባት ኣብዚ ሎሚ ግዜ ብዙሓት መንእሰያት ንኣውሮጳ መፅኦም ኣለዉ። ምስቲ ብዝሒ ስደት ከዓ ኣብ ኣውሮጳ ሎሚ ከምቲ ዋላ ብዓቕምኻ ደረጃ ስራሕ ክትረክብ ኣፀጋሚ እዩ። መብዛሕትኡ ሰብ ዋላ መንእሰይ ኮይኑ ኣብ ሓገዝ ዝነብር፣ ከምዚ እንዳ ደኣመተ ተባሂሉ ዝፅዋዕ በዚ ናይ ኣውሮጳውያን ዝነብር ኣሎ። ሕጂ ምናልባት እዚ ኩሉ ሰብ እዚ ሲ ካብ ኣውሮጳ በዚ ስደት እዚ ዓደይ ሰላም እንተዝኾነለይ ኣብ ዓደይ ዋላ ንእሽተይ ባኒ ተደሪረ ክነብር ኣብኡ መሓሸኒ፣ ባዕለይ ብጉልበተይ ሰሪሐ ዘፍርዮ ነገር እንተዝረክብ ኢሉ ዝምነን ዝሓስብን ዝፅልን መንእሰይና ብዙሕ ክኸውን ይኽእል እዩ። ዳዊት ቅድሚ 30 ዓመት ክንብሎ ንኽእል ኢና፣ ቅድሚ 29 ዓመት ክንብሎ ንኽእል ኢና። ኣብ ሽወደን ዝነበሮ ነገር ጥንጥን ኣቢሉ ናብ ኤርትራ ክኣቱ ከሎ ናይ ስራሕ ስእነት ፀገም ነይርዎ ስለ ዝኾነ ድዩ ወይሲ ካልእ ስለ ዝኾነ ድዩ? እንታይ እቲ ዘምልሶ ነይሩ ማለት ሲ ኣብ ሽወደን ምስ ከደ ወይ ደረጃ ትምህርቱ ከማዕብል ፈቲኑ ዶ ስራሕ ዶ ነይርዎ? እስኪ ከመይ ነይሩ ህይወቱ ኣብ ሽወደን ስጋዕ እቲ ነፃነት ስጋዕ ገለሲ ከመይ ነይሩ እቲ መነባብርኡ? ጀስት ሽወደን ከም ስደት ስለ ዝፀልኦ ረብሓ ስለ ዘይረኸበሉ ድዩ ንዓዱ ድፈቱ ነይሩ ዋላስ ፍቅሪ ሃገር ስለ ዘለዎ? እስኪ ኣረድእና ኣብዚ ከመይ ነይሩ እቲ ድሌት? Thank you። እዋ እንታይ መሲልካ፣ ፅቡቅ ኣለኻ። ዳዊት ግን ዋላ ካብ ዓዱ ክወፅእ ከሎ ከማን ተደፊኡ እዩ ወፂኡ። ከምዚ ማለተይ ሲ ብጣዕሚ እዩ ዓዱ ዝፈቱ ነይሩ። ምክንያቱ ስደት ኣይፈቱን እዩ ነይሩ። ካብኡ ከዓ ከምኡ ከዓ ኣርቲስት እንዲ ነይሩ። ማለት ኣብዚ ክነብር ከሎ ሲ መፅሓፍቲ ይፅሕፍ፣ የንብብ፣ ይገጥም። ከምዚ ዝብለካ ዘለኹ ከዓኒ ካብ ክቱር ናይ ዓዲ ፍቅሪ ከዓ በቃ ሓፋሽ ውድባት ኮይኑ ኣብዚ ይሰርሕ ነይሩ ምስኣቶም። ማለት ሲ ንስደት ስለ ዘይተቐበሎ እሱ ንዓዱ ጥራሕ ክምለስ እዩ ዝደሊ ነይሩ። በቃ ከምዚ ዝብለካ እዩ። በቃ ስራሕ ስኢኑ ወይ ናይ ትምህርቲ ብዓት ስለ ዘይነበሮ ገለ ደይኮነሲ ናይ ትምህርቲ ብቕዓቱ እሞ ላዕሊ እዩ። ግን ጥራሕ በቃ ሰብ ኣብ ሃገሩ ክነብር ኣለዎ። ስለምንታይ ኢና ንሕና ክሳብ ክንደይ ግዜ ኢና ንስደድ? እቲ ናቱ ሓሳብ ከምኡ እዩ ነይሩ ማለት እዩ። ስለዚ እዩ ከዓ ልክዕ ናፅነት ምፅእ ምስ በለት ንዓዱ ተመሊሱ ማለት እዩ። ስለዚ በቃ እታ ዓዲ ከዓ ከምቲ ንሱ ዝሓሰቦ፣ ከምቲ ንሱ ኣብዚ ኮይኑ ምስኦም ብልቢ ዝሰርሖ ዝነበረ ኣይፀንሑን። በቃ መወዳእትኡ እዚኣ ኮይና ማለት እዩ። ሕራይ ሕራይ ዮርዳኖስ ሓፍተይ፣ ያ ይርዳእኒ እዩ። ንኩላህና ክርዳእና ኢለ እምበር ስሒተ ኣይኮንኩን። ምናልባት ፅቡቅ ኣለኻ። ሕርቕ ሕቶ ከይመስለኪ፣ ግን ንኩላህና ነቲ መንእሰይ ምእንቲ ክርድኦ ኢለ። ሕራይ ኣበየነይቲ ጋዜጣ እዩ ዝነጥፍ ነይሩ? ካብተን ዝነበራ ጋዜጣታትና ሲ፣ ጋዜጣ ሰቲት፣ ጋዜጣ ቀስተ ደመና፣ መቃልሕ፣ ካልኦት እውን ነይረን ጋዜጣታት። እሞ ኣበየነይቲ ጋዜጣ እዩ ዝነጥፍ ነይሩ ዳዊት? ኣብ ጋዜጣ ሰቲት እዩ ነይሩ። ኣብኡ ኣሰናዳእ ዝሰርሕ ነይሩ ምስኦም። እወ፣ ምስ በዓል ጆሽዋ እዩ ነይሩ ማለት እዩ። እወ እወ፣ ምስ ጆሽዋ ምስ ሲም ፀሃይ ሓንሳእ እዮም ነይሮም። እወ፣ ኣሮን ብርሃነ እውን ምስኦም ነይሩ ማለት እዩ። እወ። እወ፣ ኣሮን ብርሃነ፣ ስምረት እውን ምስኦም ነይሩ ከይከውን። ስምረት ምስኦም ነይሩ፣ ጆሽዋ ነይሩ፣ ያ በዓል ስዩም እውን ኣብኡ ነይሮም መስለኒ። ቀጻሊ ይኹኑ ኣይኹን ዳ እምበር። ሕራይ፣ ግርም። ሕጂ እዚ ኮይኑ ካብ 96 እቲ ሕጊ ፕረስ ወፂኡ፣ በቲ ዝወፀ ሕጊ ፕረስ መሰረት I think ሰቲት ካብተን ቀዳሞት ዝጀመራ ጋዜጣታት ኣብ ኤርትራ ሓንቲ እያ። ምስኣ ከዓ ክሳዕ 2001 ተጓዒዙ፣ እታ ጋዜጣ ክትዕፆን እሱ ክእሰርን ሓደ ኮይኑ። ኣበይ ነርኪ ክእሰር ከሎ ዮርዳ? ኣነ ኣጋጣሚ ኣብ ኣስመራ ከይደ ነይረ። ኣብ ኣጉስቲ ካብ ዝኸይደ ማለት እዩ። ክሳብ ማለት ኣብ ኣስመራ ነይረ 10 መዓልቲ ምስ ገበርኩ ምስ ተመለስኩ ሽወደን እዩ ተኣሲሩ እምበር ረኺበዮ ነይረ እየ። ኣብ ኣስመራ ብሓንሳብ ኢና ወሪሕና። ረኺበዮ ነይረ፣ ሓቲተዮ እውን ነይረ እየ። ምጻ ናብ እንታይ ደኣ ኢኻ ማለት ምልስ ምልስ እዩ ዝብለና ነይሩ። ክመጽእ እየ ክመጽእ እየ ኢሉ ዋላ ካብ ዝኸይድ ከሎ ከማን እታ ላስት ዝኸዳ መጺና ነይሩ እንድዩ። ንሓደ ወርሒ ኢሉ ምስ ከደ እዩ። ሓደ ወርሒ ገይረ ክምለስ እየ ኢልና እዩ ከይዱ። ድሓር ኣጋጣሚ ኣነ ረኪበዮ ናብኡ። ኣብኡ ምስ ኣርከብኮ ከዓ ምጻእ እባ እንታይ ደኣ ገለ ኢለዮ። ክመጽእ እየ ክመጽእ እየ ኢልና ከምዚኣ ኢሉ ማለት እዩ። ብሓንሳብ ኢና ኣሕሊፍናዮ እታ ኣነ ኣለኹ። ሕራይ ነገራት ኣብ 2000 ይቀያየሩ ነይሮም። እንድሕር ደኣ ኩላህና ንዝክር ኮይና G13 መጀመርታ ጽሒፎም፣ እዚ ናይ በርሊን ማኒፌስቶ ተባሂሉ ዝጽዋዕ። ድሕሪኡ እውን G15 ዝበሃል ምንቅስቃስ መጺኡ፣ እሳቶም እውን ሓሳባቶም ኣብተን ናይ ውልቂ ጋዜጣታት እዮም ዝጽሕፉ ነይሮም። ኩነታት ፖለቲካ ሃገርና ብቅጽበት ክለዋወጥ ነስተውዕለሉ ነርና። እስኺ ኣብ ወጻኢ ከም ዝነበርክ መጠን ዮርዳኖስ ሓፍተይ፣ እቲ ህልው ኩነታት ፖለቲካ ኤርትራ ይልወጥ ከም ዘሎ ኣስተብሂልኪ፣ ስግኣት ዶ ይሓድረኪ ነይሩ? ዳዊት ኣብ ጋዜጣ ምስርሑን ነቲ ዝወፅእ ዝነበረ ጽሑፋት በቲ ጋዜጣ ሰቲት ይወፅእ ምንባሩን ሲ ስግኣት ዶ ይፈጥረልኪ ነይሩ? ድሕነት ናይ ዳዊት ኣብ ሓደጋ ኣሎ ኢልኪ ዶ ትሓስቢ ነርኪ? ምናልባት ነዚ እንድሕር ደኣ ትሓስቢ ነርኪ ኸ ገለ ትመኽርዮ ዶ ነርኪ? በጃኻ እንዶ ግደፎ እዚ ስራሕ፣ ንዓ እንዶ ሃገርካ ተመለስ፣ ክትጠፍእ ትኽእል ኢኻ፣ ግናይ ዝኸውን ዘሎ እዚ ፖለቲካ። ከምኡ ዓይነት ኣረኣእያ ዶ ነርኪ ዋላስ ቅስንቲ ነርኪ? ዋላ ሓንቲ ጸገም ኣይመጾን ኢልኪ ትሓስቢ ነርኪ? ከመይ ነይሩ ኣተሓሳስባ ሽዑ? እወ፣ ከመይ መሲልካ፣ እዚ ናጽነት ማለት ሲ ከምዚ ምሉእ ናጽነት መስለካ፣ ኣብቲ ንሕና ኣብ መግዛእቲ ግዜ ደርጊ ስለ ዝነበርና ሲ ናጽነት መጺኡ ማለት ሲ ከምዚ ምሉእ ናጽነት ኮይኑ እዩ ዝስምዓካ። ግን እሱ ካብዚ ክኸይድ ከሎ፣ ሙቭ ክገብር ከሎ ንኤርትራ፣ ንሕና ከም ኣሕዋት ኣይተቐበልናዮን። ምኽንያቱስ ገና እያ እታ ሃገር፣ ሕጂ እያ ናጽነት ወጺኣ። ግን እሱ ግን ምስቲ ዝነበሮ ባህጊ ውጽእ ምስ በለት ናጽነት ቀልጢፉ እዩ ተመሊሱ። ንሕና ግን ከም ኣሕዋት መጠን፣ ዋላ ሕጂ ናተይ ጥራሕ ክዛረብ እንድሕር ኮይነሲ፣ ኣነስ መጀመርያ ኣነ ቀረባ ነይረ ንዕኡ፣ ምዕባይን ምንኣስን ስለ ዝኾንና፣ ክኸይድ ኣነ ፈጺመ ኣይደለኽዎን ነይረ። ካብ መጀመርያ ማለት እዩ። ምኽንያቱስ እንደ I don't know፣ ኣይረኣየካን እዩ። ግን ንሱ ግን ምስቲ ዝነበሮ ባህጊ በቃ ተመሊሱ ማለት እዩ። ምስ ተመለሰ ከዓ ኣይፀንሐን፣ ተመርዕዩ ማለት እዩ። ምስ ተመርዓወ በቃ ከም ኣነስ ተስፋ ቆሪፀ ክምለስ ከም ዘይክእል ማለት እዩ። ግን ድገርመካ ግን ንሱ እንታይ ነይርዎ፣ ዋላ ሕጂ ከማን ኣነ ክሓስቦ ከለኹ ኣብዛ ዓዲ ንሱ ዝመሃሮም ፖለቲካ ኣለዉ፣ ሕጂ ኣንፃሩ እዮም። ሕጂ ንሳቶም ንኸይወፅእ ዳዊት ዝፅዕሩ እዮም ማለት እዩ። ኣዕሩኽቲ ኣለዉ እዚ ንሱ ዝመሃሮም ኣብዚ ዘለናዮ ሃገር ማለት እዩ። ሕጂ ቀቅድሚ ምኻዱ ኢንተርቪው ኣግቢሮሞ ነይሮም። እታ ኢንተርቪው እውን ነይራ ኣይደነው ሕጂ እምበር፣ ኣብኡ ኢንተርቪው ክገብር ከሎ ግን ማለት እቲ ድሓትዎ ዝነበሩ ሕቶስ ተኣማሚኑ እዩ ዝምልሶ ነይሩ። ሕጂ ክሓስቦ ከለኹስ ዋላ እዚኦም ዶ ኣሲሮሞ ኢለ እየ ድሓስብ ኣነ። ምክንያቱ ስኒ እቲ ዝሓትዎ ዝነበሩ ሕቶስ ብኸመይ ይምወሉ፣ መንግስቲ ኸኒ ይሕግዞም ድዩ ዋላስ ኢድ ኣለዎ ድዩ እቲ መንግስቲ ገለ እዩ ነይሩ እቲ ሕቶታት። ዳዊት ሓወይ ዝምልሶ ዝነበረ መልሲ ግን ብኮንፊደንስ እዩ ዝምልሶ ነይሩ። ምክንያቱስ ንሕና ዋላ ሓንቲ እንታይ ኣለዎ እሞ መንግስቲ ኣባና፣ ንሕና ነፃ ፕረስ ኢና፣ ዋላ ሓንቲ። ሕጂ እቲ ዝምልሶ ዝነበረ ኣነ ሕጂ ክሪኦ ከለኹ ኣንታ ዋላ ብከምኡ ዶ ተኣሲሩ ኸውን ገለ እየ ድብል ኣነ ይሓስብ። ዋላ ብካልእ እኳ ተኾነ እቲ ማእሰርቱ ግን ብኮንፊደንስ እዩ ዝዛረብ ነይሩ ኩሉ ግዜ። ስለምንታይ እዩ ከምኡ ዝዛረብ ነይሩ? መጀመርያ ነፃ ፕረስ ኢሉ ይኣውጅሎም እቲ መንግስቲ፣ ብከምኡ እዮም ጀሚሮም። ካልኣይ ነገር ከዓኒ በቃ ኣሚንዎም ምሽ ኣለካ፣ ምስኦም ስለ ዝሰርሕ ነበረስ ኣሚንዎም እምበር ኣይፈለጦምን ኣትማን ምዃኖም። ብእምነት እዩ ምስኦም ዝጓዓዝ ነይሩ፣ ግን ኣትማን ምዃኖም ኣይፈለጦምን። ስለዚ እሱ ብኮንፊደንስ ዝዛረብ ነይሩ። ስለዚ ስኒ ኣነ ከም ናተይ ጥራሕ ክዛረብ ተኮይነ፣ ኣነስ ወላ ሓንቲ ብነብሰይ ባህ ኣይበለኒ ነይሩ ንሱ ክቕየር። ብፖለቲካ ብገለ ደይኮነሲ፣ እቲ ፖለቲካ ሲ ናፅነት እንድዩ፣ ናፅነት ወላ ሓንቲ ናፅነት ሲ ናፅነት ኢልና ካብቲ መግዛእቲ ተላቒቕና ኢኻ ትሓስብ። ግን ብሓፈሽኡ ግን ካብ ኤሮጳ ንኤርትራ ክትምለስ ሲ ኢለ ኣነስ ኣይተቐበልኩዎን ነይረ። ብናይ ፖለቲካ ጥራሕ ዘይኮነ ኣነ ወላ ሓንቲ ፍልጦ ኣይነበረን ናብቲ ግዜ እቲ ማለት እዩ። እቲ ንሱ ምስ ተኣሰረ ኢና ንሕና ሞር ኣነ ክርዳእኒ ጀሚሩ። ስለዚስ ከምዚ እዩ ነይሩ። ያ፣ ኣይ ቲንክ በቲ እሱ ዝተዛረቦ ጥራይ ተዝእሰር ንዕኡ ጥራይ መኣሰርዎ። ኩሎም ብጅምላ ስለ ዝኣሰርዎም፣ ኣይ ቲንክ ፍሉይ ኢልና ክንሪኦ ንኽእል በደል እውን ደሎ ኮይኑ ኣይስምዓንን እዩ። ምክንያቱ ስጋዕ ሕጂ እውን ኣይሰማዕናን። በዚ ድዩ ተኣሲሩ፣ በዚ ድዩ ተኣሲሩ ከይንብል ሲ ኣብ ፍርዲ ቀረቡን ጠበቃ ኣይተገብረሎምን። ስለዚ እሱ እዩ ፀገም ከማን፣ ክሶም ዘይምፍላጥናን ክሶም ዘይምፍላጦምን እዩ ፀገም። እሞ እዚ ንኩላና ሕንቅል ሕንቅል ይተይ ዘሎ ገና ማለት እዩ። ሕራይ ክእሰር ከሎ ኣብ ዓዲ ነይረ ኢልኪ፣ ካበይ ወሲዶሞ? ካብ ገዛ ዶ ወሲዶሞ? ካብ ደገ? ብኸመይ ፈሊጥኩም ናቱ ምእሳር? እቲ ካብ ምስዋር ናቱ ማለት እዩ። እወ፣ ሕጂ ኣነ ክእሰር ከሎ እኳ ኣይነበርኩን። ኣብኡ ግን ኣብቲ ዓዲ ልክዕ 10 መዓልቲ ምስ ገበርኩ ንሽወደን ምስ ተመለስኩ ካብ ኤርትራ እዩ ተኣሲሩ። ክእሰር ከሎ ከዓኒ ንግሆ እዮም ከምቲ ደቁ ዝብልዎ ማለት እዩ። ንግሆ መፂኦም እንዳቆረሰ ከሎ ሓንሳብ ደሊናካ ኣለና ኢሎም ወሲዶሞ። በቃ ብኣ ገይሩ ንካርሸሊ እዮም ወሲዶሞ ሽዑ። ኣብ ካርሸሊ ከዓ ዳርጋ 5 ዓመት ፀኒሑ ማለት እዩ። ከምዚ እዩ ነይሩ። ንዕኡ ሲ 5 ዓመት ኣብ ካርሸሊ ፅኒሖሞ ነይሮም ማለት ሲ ዳርጋ ከምቲ ንሰምዖ ኣብ እምባትካላ መጀመርታ ከይዶም ዳርጋ ዳሕራይ ከዓ ኣብ ዒራዒሮ ወሲዶሞም። ኣብቲ መጀመርታ ናይ ጥሜት ኣድማ ምስ ገበሩ ወይ ተቃውሞ ምስ ገበሩ ድሕሪኡ ዳርጋ ኣብቲ ናይ ቀዳማይ መደበር ፖሊስ ኣይፀንሑን እዩ ዝበሃል። ስለዚ ናይ ዳዊት ካብዚ ዝተፈለየ ነይሩ ማለት ድዩ ካብቲ ናይ ካልኦት? እወ፣ እንታይ መሲልካ፣ ኣብ ካርሸል እንድዩ ነይሩ ዳዊት ካብ መጀመርያ። ድሓር እቲ ኣድማ ክገብሩ ከለዉ ኣጋጣሚ ዳዊት ኣብ ሓሊበት እዩ ነይሩ። ኣብ ሓሊበት ነይሩ። ኣብኡ ማህረምትን ገለን ነይርዎ። ኣጋጣሚ ከማን ብሰበሰብ ኣቦይ ርእይዎ ነይሩ ኣብ ሓሊበት፣ ኣብኡ ደርብዮሞ ነይሮም። ብወታደራት ተሓልዩ ሕክምና ኣብኡ ነይሩ። ኣቦይ ብሰብ ሰሚዑ ናብኡ ምስ ከደ ምስ ረኣዮ በቃ ኣቦይ ብሽዑ ምስ ሓመመ ኣይፀንሐን። ድሕሪ 2 ወርሒ 3 ወርሒ ዓሪፉ ማለት እዩ። ስለዚ እዩ ዳዊት ምስኦም ዘይከደ ሽዑ። ብድሕሪኡ ኣይደነው ከይዱ ኸውን እዩ፣ ግን ክሳብ 5 ዓመት ሲ ይረአ ነይሩ እዩ። ኣብኡ ከማን ናብቲ ካርሸልስ ናይ ሓንቲ ንእሽተይ ድኳን ሓላፊ ገይሮሞ ነይሮም። ብጣዕሚ ኣሚኖሞ፣ ማለት ከም ድላይካ ኢኻ ትሪኦ ነይርካ ሽዑ። ስለዚ እዩ ንዓና ከማን ከምዚ ብድሕሪ እቲ ኣሲሮሞ ምስ ተመለሰ ኢና ሞር ከማን ንሕና ንትስእ ጀሚርና እምበር ኣብ ካርሸሎ ከሎስ እንድሕር ትሪኦ ኮንካስ ከምዚ ምሳኻ ደሎ ኮይኑ እዩ ዝስምዓካ። ስለዚስ ብኸምኡ እዩ ዳዊት ኣብ ቀዳማይ መደበር ጸኒሑ ማለት እዩ። ኦኬ፣ እወ፣ ሕጂ እንታይ ክትነግርን ዘለኺ? ብሕማቕ ከም ዝሃረምዎን ኣቦኡ እውን ነዚ ሕማቕ ኣተሃራርማን ንዝነበሮ ስቅያትን ተዓዚቦም ኣብ ዘይዕድሚኦም ብጓሂ ከም ዝሓለፉን እዩ ዝንገረኒ ዘሎ መስለኒ። ሓቀይ ድየ? ብጣዕሚ ዘሕዝን እዩ። ሕራይ፣ ኣዴኹም ከ ኣለዋ ዶ ገና ዋላ ከመይ እዩ? ሕጂ ናይ ኣቦይ እሞ ክነግረካ ኣብዚኣ ዝረሳዕኽዋ። ኣጋጣሚ ሕጂ ኣቦይ ምስ ሞተ ኣብ ካርሸሊ ጋዜጣ ገለ ስለ ዝዕድልዎም ዝነበሩ፣ ዳዊት ከዓ ጋዜጣ ምንባብ ብጣዕሚ ስለ ዝፈቱ፣ ኣጋጣሚ ሕጂ ናይ ኣቦይ ስእሊ ኣብኡ ይሪኦ ማለት እዩ። ኣብኡ ምስ ረኣዮ ፌንት ኮይኑ ወዲቑ። እዚ ሕጂ ምስ ወፀ እዩ ከምኡ ኢሉ ዘዕልል ማለት እዩ። ፌንት ኮይኑ ወዲቑ፣ ማይ ኣፍሲሶም ገለ እዮም ኣተሲኦሞ ማለት እዩ። ብዛዕባ ናይ ኣደይ ከዓኒ፣ ኣደይ ከዓ ኩሉ ግዜ ዳርጋ ዓመት ዓመት ድያ ናብዚ ትመፃና ነይራ። ወደይ ክትብል በቃ ከምዚ ጓሂ ነይርዋ ናይ ወዳ። ቀሊል ኣይነበረን። ድሓረይ 2010 ዲሰምበር ማለት እዩ፣ ንሕና ናብዚ ነምፃእ ኢልና ኣብ ኤርፖርት ናይ ኣስመራ ኣብቲ ኣስካላ ንኣየር ክትድይብ ከላ ኣብኡ ወዲቓ፣ ናይ ልቢ ፀገም ገይራ። ንሕና ከዓ በዚ ንፅበ፣ ንሳ ከዓ ኣብኡ ዓሪፋ ማለት እዩ። ከቢድ እዩ። ያ፣ ኣብዚ ኩላህና ኤርትራውያን ክነስተውዕለሉ ዘለና፣ እዚ ኣጋጣሚታት ረእይዎ፣ ኣጋጣሚታት እውን ኣይኮነን። ኩላህና ንሓልፎ ዘለና እዩ። ኣቦ ዳዊት ወዶም ብሕማቕ ከም ዝተሃርመ ብኣካል ባዕሎም ሪኦም ብኡ ዝሓለፉ እቲኣቶም ኣብ ከምዚ በፂሖም። ዮርዳ ሓፍተይ፣ ሶሪ፣ ኣብ ከምዚ ምእታውና። ሶሪ ዮርዳ ሓፍተይ። ኖ፣ ኖ፣ ያ፣ እዚ ዝሕለፍ ዘሎ ኤርትራውያን ኩልኹም ኣስተብህሉ። ንምንታይ ኢና ንቃለስ ዘለና ኩላህና? ሕሰብዎ እሞ፣ እዛ ቤተሰብ እዚኣ ሲ እንታይ ወሪድዋ እሞ ረእይዎ ኣብዚ 19 ዓመት፣ ኣብዚ 19 ዓመት ኣቦ ንወዶም ክርእዩ ኢሎም ከይዶም ሕማቕ ባህሪ ኮይኖም፣ ውላድ ሞት ኣቦኡ ብግቡእ ዘይኮነ፣ ብወግዒ ዘይኮነ፣ ብጋዜጣ። ጀስት እዚ እቲ ህይወት መንብሮ ኤርትራውያን፣ እዚ እቲ መነባብሮና። ነዚ ኢና ንነብር ዘለና። እዚ እዩ እቲ ፍትሒ ኢልና ክንሓትት ከለና ብዓይኒ ስድራ እሞ ረኣይዎ። በዛ ስድራ እዚኣ ብዙሓት ኤርትራውያን ስድራታት ኣብ ከምዚ ኣለዋ። ብዙሓት ኤርትራውያን ስድራታት። ሶሪ ዮርዳኖስ ሓፍተይ፣ ክነንብዓክ ክነብክየክን ኢልና ኣይኮናን ነዚ ፕሮግራም ኣምፂናዮ። ሶሪ ኣይትሓዝለይ ኣብ ከምዚ ደረጃ ምእታው። ጀስት ይስምዓና እዩ ኩላህና። ሓቂ ሓይሽ ብዘይ ቀልዓለም ንዓኻትኩም ከዓ ልዕሌና ከም ዝስምዓኩም ኣብ ከምዚ ቃንዛ ዝነብራ ዘለዋ ስድራታት ብዙሓት እየን፣ ውሑዳት ኣይኮናን፣ ብዙሓት እየን። ሶ ዘሕዝን ኣጋጣሚ እዩ። ኤኒወይ፣ ዳዊት ወፂኡ ነይሩ ኢልክኒ ዮርዳ። እንታይ ኢሎም እዮም ኣውፂኦም? እንታይ ኢሎም ኣውፂኦሞ? ስለምንታይ ከ ድሓር ኣሲሮሞ? ስለምንታይ? መጀመርታ እንታይ ኢሎም እዮም ኣውፂኦሞ? ካብቶም ካልኦት ጋዜጠኛታት ሲ ብፍሉይ ዝበለ መልክዕ ንዕኡ ብኸመይ ስለ ዝረኣይዎ እዮም ኣድሂቦሞ? ዳሕራይ ከ ስለምንታይ እዮም እንደገና ተመሊሾም ከዓ ኣብ ትሕቲ ቀይዲ እትዮሞ? እወ፣ ወፂኡ ነይሩ ኣብ 2005 እዩ፣ I think። ሓንቲ መዓልቲ እዩ ወፂኡ። መፂኦም ውፃእ ጥራሕ እዮም ኢሎሞ። ወፂኦም ውፃእ ኢሎሞ። ክዳውንትኻ ጠርንፍ ኢሎሞ። ክዳውንቲ ጠርኒፉ፣ ክዳውንትኻ ጠርንፍ ዝበልዎ ሽዑ ክዳውንቲ ደኣ እንታይ ክዳውንቲ ክጥርንፍ ኢሉ ነቶም ብፆቱ ዝነበሩ ሂብዎም ማለት እዩ። ገንዘብ እውን ነይርዎ ሂብዎም። ደሓር ወፂኡ፣ ኣደይ ነይራ ሽዑ ብሂወት፣ ወፂኡ ገዛና ምስ መፀ ናይ ኣቦይ መቓብር ከይዱ ማለት እዩ። ነታ መቓብር ርእዩ ምስ ተመለሰ ማለት ሓንቲ መዓልቲ እዩ፣ ሓንቲ መዓልቲ እዮም ኣውፂኦሞ። ንፅብሒቱ ንግሆ መፂኦም ወሲዶሞ። ኣነ ከማን ዕድል ገይረ ሽዑ ረኺበዮ ቴሌፎን፣ ተሓጒስና ማለት እዩ። ብዛዕባ ደቁ ሓቲቱ፣ ትግርኛ ከይጠፍኦም ገለ ኢልኒ ከማን ሽዑ ንዓይ፣ ኣጆኻ ትግርኛ ኣይጠፍኦምን እዩ ገለ ኢለዮ። ወፂኡ ማለት እዩ ሽዑ። እሞ እንታይ ደኣ ሕጂ ክትመፅእ ዲኻ? ቀልጢፍካ ምፃእ እምበር ሕጂ ኸዓ ገለ ኢለዮ ኣነ ኸዓ። ነኖ፣ ክትወፅእ ኣይፍቀደካን እዩ፣ ቁም እስረኛ ኢኻ ኢሎምኒ እዮም። ስለዚ ካብ ኣስመራ ክወፅእ ሲ ኣይፍቀደንን እዩ ኢልኒ። በቃ እዚኣ ኢልኒ ማለት እዩ። ንፅብሒቱ ተደወልና ክንረኽቦ ኦሬዲ ወሲዶሞ መፂኦም ማለት እዩ። ስለምንታይ ወሲዶሞ ከዓኒ፣ ከም ኣነ ዝርዳእኒ፣ ኣብዚ ምስ ወፀ ኣብዚ ዓዲ ብዙሕ ተዋዕዊዑ እዩ። እቶም ምስኡ፣ እቶም ዳዊት ዘስግኦም ኣብዚ ዓዲ ዘለዉ እሱ ዝመሃሮም ፖለቲካ ከዓኒ፣ ናይ ራድዮ ፕሮግራም ኣለዎም። ኣብ ራድዮም ተዛሪቦም ማለት እዩ። ዳዊት ኢሳቅ ወፂኡ ይበሃል ኣሎ፣ ሓቂ ድዩ ኢሎም ንዓሊ ዓብዱ ሓቲቶሞ ማለት እዩ። ዳዊት ኢሳቅ ሲ ሽወደን ባዕልና ኢና ኣውፂእናዮ ይብሉ ኣለዉ። ስለዚ ሲ ሽወደን ድዮም ኣውፂኦሞ ኢሎም ሓቲቶሞ ማለት እዩ ንዓሊ ዓብዱ። ዓሊ ዓብዱ ከዓኒ ንሕና ንፈልጦ ነገር የብልናን ኢሉ ማለት እዩ። ኣነ ብእዝነይ ዝሰማዕክዎ ካብኣ መፂኦም ወሲዶሞ ኣይፀንሑን ማለት እዩ። እታ ቀዳም መዓልቲ፣ ቀዳም እታ ዝወፃላስ፣ ኣብዚ ከዓ ራድዮ ተዛሪቦም ማለት እዩ። ሕጅስ፣ እዚኦም ዶ ኮኑ ኣምሊሶሞ ኢልና ንሓስብ ማለት እዩ ንሕና። ማለት ሲ መዓት ፀላእቲ እዮም ዘለዎ። እቶም ናቱ ዝነበሩ እዮም ዳዊት ፀላእቱ ዘለዉ ብዛ ዓዲ ማለት እዩ። እቲ እሱ ዝመሃሮም ፖለቲካ፣ እቶም ኣዕሩኽቱ ንሳቶም እዮም ኣብዚ ሕጂ ምስ ህግደፍ ደጣቕዑ ዘለዉ። ስለዚ ሲ ከምዚ እዩ ነይሩ። እንታይ ደኣ፣ ካብ ዘገልገለ ዘውደልደለ እዩ። ሕራይ፣ ያ፣ ዘሕዝን እዩ። ዳዊት ሕራይ ከምኡስ ወፂኡ። እንደገና ኣብ ውሽጢ ሓደ መዓልቲ ኣትዩ። እቲ ጠንቂ ከዓ፣ ምናልባት ካብቲ ክኸውን ዝኽእል ሽወደናውያን ኣውፂእናዮ ኢሎም ስለ ዝሓሰቡ፣ መንግስቲ ኤርትራ እዩ ዘውፅእን ዘእቱን እምበር እንታይ ኣለዎ ሽወደን ተባሂሉ እቲ ኢልካ። እዚ ከመይ ትርእዮ? ከም መንግስቲ መጠንሲ ኣብ ከምዚ ዓይነት ናይ ቆልዓ ህልኽ ኖ፣ just ብዓይኒ ፍትሒ ዘይኮነስ ብናይ ቆልዓ ህልኽ፣ ከምዚ ዝዓይነቱ ፖለቲካ፣ I don't know፣ ኣብ ሽወደን እየ ዘለኹ ንብዙሕ ግዜ እሞ ከም መንግስቲ ክትሰርሕዮ ከለኻ ከመይ ትርእዮ? Just ከምዚ ስለ ዝተባህለ ኣብ ክንዲ ነቲ ፍትሒ ምርኣይ፣ ብፍትሒ ድዩ ወፂኡ ኣይወፀን ኣብ ክንዲ ምርኣይ፣ ሓደ ስለ ዝበለ ትኣስር፣ ሓደ ስለ ዝበለ እንድሕር ትፈትሕ ኮንካ ሲ፣ I don't know፣ ከመይ ተሰሚዑኪ ሽዑ እንደገና ተመሊሾም ምስ ኣሰርዎ? ደዋ፣ ብጣዕሚ ማለት ሲ ንሕና ሽዑ እዩ ቀንዲ ከም ተኣሰረ ዝተረዳእና ማለት እዩ። እቲ ኣብ ካርሸሎ ከሎ ሲ ስለ ዝርእይዎ ዝነበሩ ቤተሰብና ሲ ከምዚ ዘሎ እዩ ዝመስለካ። ፕላስ ከኣ ኣብ ናጽነት ሰብ ክእሰር ሲ ኣይትሓስቦን ኢኻ። እሞ ከኣ ዳዊት ሲ ምስኦም ኢድን ጓንትን ዝነበረ ዝሰርሓሎም ዝለፍዓሎም እዩ። ስለዚ ሲ፣ በቃ ማለት፣ ከምዚ ንዓይ ኣነ ሕጂስ ኣይተረዳእንን እዩ ነይሩ። ደሓር ግን ምስ መለስዎ ግን፣ ባዕልና ክንበራበር ጀሚርና ማለት እዩ። ሕጂ እዚ ስርዓት እዚ ሲ፣ ህልኸኛ እዩ፣ ህልኸኛ እዩ። ህልኸኛ ሰብ ከዓ ደንቆሮ እዩ። ዝተሃላለኽ ሰብ ደንቆሮ እዩ። እዚስ ከም መራሒ ኣይኮነን ሲ፣ ከም ወላ ሓንቲ ከማን ክትሪኦ ትኽእል ኢኻ። ደንቆሮ ስለ ዝኾነ ጥራሕ እዩ። ህልኸኛ እዩ። ንሽወደን ክተሃላለኽ ምስ ቀዳማይ ዓለም ሲ ኣይክእልን እዩ። ግን፣ ምስዚኦም ክተሃላለኽ ክብል ከዓ ንዳዊት ከዓ ንህለካ፣ ልዕሊ 19 ዓመት፣ ኣብ ኣስፊርዎ ማለት እዩ። እምበር ኩሉ ግዜ እዩ ድሕተት፣ ኩሉ ግዜ፣ ኩሉ ግዜ እዮም፣ እዞም ዓዲ ማለት እዩ። ግን ህልኸኛ እዩ እቲ ሰብኣይ ባዕሉ። ህልኸኛ እዩ። ስለዚ እዩ። ያ፣ ማለት ሲ ምስ ሓርማዝ ክበኣስ ሓርማዝ ክኸውን እየ ኢሉ ሲ ነቲ ሳዕሪ ጎዲእዎ። ዳዊት ሳዕሪ እዩ። ዋላ ሓንቲ ካልእ ዓቕሚ የብሉን። ምስቶም ዋላ ምስ መንግስቲ ኤርትራ ዋላ ምስ መንግስቲ ሽወደን ግዳይ ናይ ክልቲኡ ክኸውን ዳዊት ግን ክሳዕ ከምዚ ዝዓይነቱ ህልኸኛ ስርዓት just፣ እዚ እዩ ዘሕዝነካ። እሞ፣ ሕራይ ድሕሪኡ ቀጻሊ ጻዕሪ ክግበር ጸኒሑ እዩ። እንተስ ብቤተሰብ፣ እንተስ ብመንግስቲ ሽወደን፣ እንተስ ብገለ ተሓለቕቲ ኣብ ሽወደን ዘለዉ ይኹኑ፣ ብደረጃ ማሕበረሰብ ዓለም፣ ዋላ እዘን በዓል ፔን ወርልድ፣ ፔን ኤሪትሪያ፣ ገለገለ ዝበሃሉ። ዝተሰምዐ ገለ ድኾነታት ነይሩ ዶ ሽዑ ድሕሪ ምእሳሩ ኣበይ ከም ዘሎ፣ ብኸመይ ኩነታት ተታሒዙ ከም ዘሎ፣ ምናልባት፣ ክሕተት ከሎ መንግስቲ ኤርትራ ብመንግስቲ ሽወደን እንታይ መልሲ ክህብ ጸኒሑ ስጋዕ እዚ ሰዓት እዚ? እንታይ ይንገረኩም ንዓኻትኩም? እሱ ደኣ ወላ ሓንቲ ኣይፈልጦን እኮ እዩ ዝብል። እሱ ኣይፈልጦን እዩ ዝብል። እሱ ንባዕሉ ኣይፈልጦን እዩ ዝብል። እቶም በዓል የማነ ማንኪ ክሕተቱ ከለዉ ከዓ መንግስቲ ኤርትራ ሒዝዎ ኣሎ እዮም ዝብሉ። ስለዚ ሲ፣ ንሕና ክሳብ ሕጂ ጭቡጥ ዝኾነ መልሲ ንሽወደን ኣይተዋሃበን። ንሕና ደይ ብሽወደን ኢና ንሰምዖ እምበር ብምንታይ እሞ ክሰምዕ ኢኻ ካልእ? ንሕና ብሽወደን ኢና ንሰምዖ ኩሉ ግዜ። እቲ ንሽወደን ንሰምዖ ከዓ ወላ ሓንቲ ሓንሳብ ኣሎ ብልካ፣ ሓንሳብ መይቱ ብልካ፣ ክንደይ ግዜ ብጋዜጣ መይቱ ወፂኡ እዩ። ክንደይ ግዜ ብኽያትና ወዲእና ኢና። ሓንሳብ ከዓ ኣሎ ብሉ፣ ሓንሳብ ናይ ዳዊት ክሳብ ሕጂ ሲ ወላ ሓንቲ ነገር ጭብጢ ዝተረኸበ የለን። ኮታ ብምልኦም ማለት እዩ እቶም ምስኡ ዘለዉ ወላ ሓንቲ ድሃይ የለን። ሕራይ ሕራይ ዮርዳኖስ፣ ብውልቂ ኸ ስኻትኩም ንኣብነት ሲ ኣኼባታት ይመፁ እዮም ኣብ ሽወደን እቶም ሰበ ስልጣናት፣ ኣብቲ ሽወደን እውን ኤምባሲ ኣሎ። ዳዊት ንጡፍ ኣባል እዩ ነይሩ። ስለዚ ዳዊት ንጡፍ ኣባል ምስ ምዃኑ እስኻትኩም እውን ብኡ መልክዕ ደፍረኹም መምዕሩኽ ክህሉ ይኽእሉ እዮም፣ ዋላ እስኺ ይኹን ካልኦት የሕዋቱ። ከም ኣቕርብ ኣቢልኩም ሲ ናብቲ ኤምባሲ ከድኩም ድሃይ ሓውና ገሌልኩም ዶ ትፈልጡ? ወይ ኣብ ኣኼባታት ክመፁ ከለዉ ከምዚ ናይ ህግደፍ ኣኼባ ይኹን ዋላ ናይ ገለ ይኹን ሲ ብዛዕባ ሓውና ገሌልኩም ዶ ትፈልጡ? ወይ ድሕሪ እቲ ኣኼባ ንበይኖም ርኽብ ኣቢልኩም፣ ዋላ የማነ ማንኩ ይኹን ዋላ ካልኦት ይኹኑ ኣብ ደገ እንታይ ኢኹም ትገብሩ፣ እንታይ ኢኹም ክትገብር ትደልዩና ኢልኩም ሓቲትኩሞም ዶ ትፈልጡ? እንታይ መልሲ ዝወሃበኩም ንዓኻትኩም ከ ብውልቂ ብጀካ እቲ ንመንግስቲ ሽወደን ዝመፆ መልስታት ማለት እየ? መጀመርያ መን ከእትወካ? ናይ ህግደፍ ኣኼባ መን ከእትወካ? ንስኻ ትብል በዓል ዳዊት እንታይ ዓይነት ገበን እዮም ገይሮም? ይገርመካ እዩ። ካልኣይ ነገር ከዓ እቲ ኤምባሲ ንባዕሉ ምስ ዳዊት ኢድን ጓንትን እዮም ነይሮም። ከምዚ ሕጂ ክክሕዶ ከሎ ማለት እዩ። ናይ ወያነ ገንዘብ በሊዖም እዮም በዓል ዳዊት ኢሉ እዩ ዝዛረብ። ባዕሉ እቲ ኤምባሲ ሲ ምስ ዳዊት ሲ ከም ዓብን ንእሽተይን እዮም ነይሮም። እቲ ዝገርመካ ክሕደት ናይ ሻዕብያ ማለት እዩ። ሕጂ ሲ ንሕና ኣብ ናይ ህግደፍ ኣኼባ ዘእትወና ሰብ የለን። መን ከእትወና ኣብ ናይ ህግደፍ ኣኼባ? መን ከ ኣብቲ ጥቕኡ ከቕርበና ንዓና ደኣ? እዚኦም እኮ ሰብ ኣይኮኑን እምበር ንሕና ደኣ ሓተት ስለምንታይ ዘይተኣትዉ? የሕዋት ዳዊት ስለ ዝኾንኩም ጥራይ ወላስ ባዕልኻትኩም ስለዚ ማለት ገለ ነገር ሕማቕ ስለ ዝተዛረብኩሞም ድዩ ዋላስ የሕዋት ዳዊት ብምዃንኩም ጥራይ? ንሕና ኣሕዋት ዳዊት ኢና፣ የሕዋት ዳዊት ኢና፣ ደለይቲ ፍትሒ ኢና። መን ከእትወና እሞኒ? መን ከእትወና? መን ከእትውና? ኖርማል ህግደፍ ከማን እኮ ክርእየካ ከሎ ረጊፅካ እዩ ዝኸይድ። ሓው ዳዊት ስለ ዝኾንካ ጥራሕ ማለት እዩ። ብኻልእ ዓይኒ እዮም ዝርእዩኻ። ምክንያቱ እሳቶም ሓንጎል ስለ ዘይብሎም ብሓንጎል ህግደፍ እዮም ዝኸዱ ነው። እቲ እሱ በቲ ንሱ ዘረድኦም እዮም ዝኸዱ። በዓል ዳዊት ሓወይሲ ናይ ወያነ ገንዘብ በሊዖም ብከምኡ ስለ ዝኸዱ ንሳቶም እቶም ደገፍቲ ንዓኻ ከዓ ብከምኡ ዓይኒ እዮም ዝርእዩኻ። ስለዚ እዚታት ፅልዋታት እውን ኣሎ ማለት እዩ። ሕራይ ዮርዳኖስ ሓፍተይ። ኣይ ኖ፣ ገለ ሰባት እንታይ ይብሉ መስለኪ? ዋላ ኣብ ገለ እውን ኣብዚ ናይ ለንቅነ ዜና እውን ከምኡ ተቓልሐ መስል። መንግስቲ ሽወደን ከምቲ ዝድለ ኣቓልቦ ናብ ልዕሊ ዳዊት ኢሳቅ ኣይገበረን እምበር ብግቡእ እንተ ዝገብር ነይሩ ንዳዊት ኢሳቅ ኣይኮነን ካልእ ክገብር ምኽኣለ ዝብሉ ኣለዉ። ግን ዜግኡ ስለ ዘይኮነ ብክልቲኡ ብትውልድን ብገለን ዜግኡ ስለ ዘይኮነ ኣይተገደሰሉን፣ ብዙሕ ግዜ ኣየጥፍኣሉን ዝብሉ ሰባት ኣለዉ። ማዕረ ማዕሪኡ እውን ዝመስል ለንቅነ ኣብ ዝተዘርግሐ ዜና ቅድሚ ሕጂ ዝቐረበ ክሲ እቲ ናይ ወፃኢ ጉዳይ ሚኒስቴር ኖ ኖ ሓንሳእ ይፅናሕ ስለ ዝበለ ደው ክብል ተገይሩ። ሕጂ ግን ካልኣይ ግዜ ክሲ ተመስሪቱሎ ይብሉ። ኣተሓሕዛ መንግስቲ ሽወደን ኣብ ልዕሊ እዚ ናይ ዳዊት ጉዳይ ክሳዕ ሕጂ ከመይ ክትርእዮ ፀኒሕኪ? ከመይ ትግምግምዮ? ኣዕጋቢ ዶ ፀኒሑ? ከመይ ፀኒሑ ትብሊ? ሕጂ ኸ እንታይ ለውጢ ዘለዎ ኮይኑ ዝስምዓኪ ብዚ ሕጂ ዘሎ ኩነታት? እዋ፣ እዚ ሕጂ ናይ ሽወደን ብከምዚ ሳይለንት ዲፕሎማሲ ክሰርሑ ፀኒሖም እዮም። እሱ እዩ እቲ ሰብ ከማን ከምኡ ከብሎ ዝኸኣለ ሲ እቲ ሳይለንት ዲፕሎማሲ ኣቢሎም እዮም ፀኒሖም፣ ከምዚ ሸፊኖም እዮም ፀኒሖም። ንሶም ጥራሕ እዮም ምስኡ ዝራኸቡ ነይሮም። ካልኣይ ነገር ከዓኒ ሽወደን ዜግኦም ማለት ሲ ዳዊት ሲ ብናይ ኤርትራ ታሴራ እዩ ኣትዩ ክኣቱ ከሎ። ሕጂ ክልተ ናሽናሊቲ ሒዙ እዩ። ሕጂ ብናይ ሽወደን ኣትዩ ነይሩ ተትኸውን ሞር ናቶም ስለ ዝኾነ ገለ ነገር ምገበሩ። እዚኦም ግን ዳዊት ግን ብናይ ኤርትራ እዚኦም ዝብልዎ ማለት እዩ፣ ብናይ ኤርትራ ዜጋ ስለ ዝኣተወ ንዓና ቀርበና እንዳበለ እዚ መንግስቲ እዚ ዋላ ሓንቲ ተስፋ ክህቦም ኣይከኣለን። 2010 2016፣ 2014 ክሳብ 2016 ዝነበረ ሳይለንት ዲፕሎማሲ ማለት እዩ። ወላ ሓንቲ ይሰርሐን፣ ወላ ሓንቲ ነገር ክሰርሕ ኣይከኣለን። ደን ኣነ ክገልፆ ተኮይነ ብዙሕ ብዙሕ ፅዒሮም እዮም። ግን እዚ ርጉም መንግስቲ ህልኸኛ ስለ ዝኾነ ወላ ሓንቲ ነገር መልሲ ክህቦም ኣይከኣለን። ወላ ሓንቲ ወላ ሓንቲ መልሲ ክህቦም ኣይከኣለን። እምበር ኣነ ንሽወደን፣ ብዛዕባ ሽወደን ክዛረብ ተኮይነ ንሓወይ ፅዒሮምሉ እዮም፣ ክሳብ ዝኣኽሎም ፅዒሮም እዮም። እዚ ከዓኒ ብናህና ድፍኢት ማለት እዩ ናይ ቤተሰብ እምበር ካልኦት ዝተኣሰሩ ኣብ በዓል ኢትዮጵያ ዜግነት ናቶም ዘሎ ግን ፑሽ እንድሕር ዘይገበሮ ቤተሰብ ወላ ሓንቲ ክገብሩ ይክእሉን እዮም። ስለዚ ሽወደን ክሳብ ሕጂ ፅዒሮም እዮም፣ ፅዒሮም እዮም። ግን እዚ ናህና መንግስቲ ርጉም መንግስቲ ስለ ዝኾነ ወላ ሓንቲ ክገብሩ ይከኣሉ። ሕጂ ኣነስ በዚ እየ ዝገልፆም ንሽወደን ማለት እዩ። ሕራይ ወርዳ ሓፍተይ፣ እወ እሱ እውን ክሊር ምግባሩ ፅቡቅ እዩ። ሕራይ፣ ሎሚ እዚ ክሲ ከም ብሓድሽ ተሓዲሱ ዝሓለፈ ሰሙን ኣትዩ ኣሎ። ነዚ ክትገብሩ ዘገደደኩም ካብቲ ካልእ ግዜ ዝተፈልየ እንታይ ስለ ዝኾነ እዩ? ቅድሚ ሕጂ ስለምንታይ እዩ ከምዚ ዓይነት ክሲ ክቕፅል ዘይከኣለ? ሎሚ ስለምንታይ እቲ ክሲ ኣትዩ ዘሎ? ካብዚ ኸኒ እንታይ ኢና ክንፅበ ንኽእል? ናብ ንስኻትኩም ከም ቤተሰብን ንሕና ከም ህዝቢ ኤርትራን ሲ እንታይ ኢና ክንፅበ ንኽእል ካብዚ ሕጂ ዝኸይድ ዘሎ መስርሕ ክሲ? እወ፣ ሕጂ እቲ ቀደም እኳ ከም ዝበልኩኻ ተፈቲኑ እዩ እቲ ክሲ፣ ግን ነቲ ሳይለንት ዲፕሎማሲ ንኸይዕንቀፍ ተባሂሉ እዩ ሸለል ኢሎሞ ማለት እዩ። ሕጂ ግን ወላ ሓንቲ ስለ ዘይብሎም፣ ሳይለንት ዲፕሎማሲ ስለ ዘየለ፣ ናይ ግድን እዮም እቲ ክሲ ክጅምር ከም ብሓድሽ ማለት እዩ። ሕጂ ንሕና ኣብዚ ክሲ ብዙሕ ተስፋ ኣለና። ምክንያቱ እዞም ተጠቂሶም ዘለዉ፣ ተኸሲሶም ዘለዉ እኳ ዋላ ክመፁ ተዘይከኣሉ፣ ሓደ ካብኦም የማነ ማንኪ ብብዝሒ ስለ ዝመፅእ ንሽወደን ንዕኡ ክሕተት ይኽእል እዩ። ዋላ ከማን በዚ ተኸሲስዎ ዘሎ እውን ክመፅእ እውን ኣይክእልን እዩ። ስለዚ ነዚ ከም ፅቡቅ ኮይኑ እዩ ዝስማዓኒ ንዓይ። ብጣዕሚ ፅቡቅ እዩ እዚ ክሲ እዚ። ማለት ተስፋ ኣለዎ። በቲ ሓደ ወገን ሲ ከምዚ ሒዝካዮም ኣለኻ ንኸይንቀሳቀሱ ማለት እዩ። ብሕልፊ የማነ ማንኪ እዩ ዝመፅእ፣ ካልኦት ክመፁ ይክእሉን እዮም። ስለዚ እወ። ፅቡቅ እዩ ድብል። ግርም፣ ሕራይ። ሕጂ ኣብዚ ክሲ እዚ ገለ ሰባት ኣትዮም ከም ዘለዉ ኣብቲ ዜና ሰሚዕና ኣለና። ዝያዳ ንኩላና ንፁር ንምግባሩ በዚ ክሲ እዚ ቀዳሞት ተሓተቲ ዝኾኑ ውልቀ ሰባት ናይቲ ኣብ ኤርትራ ዘሎ ስርዓት በዓል መን እዮም? ገለ ንሳቶም ዶ ተብርህልና? እወ፣ እቲ ዝዓበየ ባዕሉ እንድዩ ኢሳያስ ኣፈወርቂ እዩ። እቲ ካልኣይ ከዓኒ ኣብርሃ ካሳ፣ ፎዝያ ሓሽም፣ እንደ የማነ ገብረ መስቀል፣ የማነ ገብረኣብ፣ ፊሊጶስ፣ ስምዖን ገብረ ድንግል እዮም። እዚኦም እዮም ተኸሲሶም ዘለዉ። እዚኦም እዮም እቶም ቀረባ ናቱ ብምባል እቶም እዚኦም እዮም ማለት እዩ። ስለዚ ኢሳያስ ክንብል ከለና እቲ ርእሰ ብሔረ በሃሊ እዩ። ኣብርሃ ካሳ ክንብል ከለና ሓላፊ ሃገራዊ ድሕነትን ጸጥታን እዩ። ስምዖን ገብረ ድንግል ክንብል ከለና ሓላፊ ላዕለዋይ ናይ ፖሊስ እዩ። ጀነራል ፊሊጶስ ክንብል ከለና እቲ ናይ ምክልኻል ሓለቓ ስታፍ እዩ። የማነ ማንኪ ኣብቲ ናይ ጸሓፊ ናይ ህግደፍ ይመስለኒ። ኣማኻርን ሚኒስተር ዜናን ከዓ የማነ ገብረ መስቀል እዩ ማለት እዩ። እዚኦም እዮም ሓቀይ ምሽ ይመስለኒ? እወ፣ እዚኦም እዮም። ኦኬ፣ ሕራይ። እዚኦም እዮም። ግርም፣ ግርም፣ ሕራይ። ማለት ሲ ሕጂ ተጀሚሩ ኣሎ። ክንደይ ግዜ ክወስድ ይኽእል ኢልና ንሓስብ እዚ ክሲ እዚ ኣብ ተግባር ውዒሉስ ነዞም ሰባት እዚኣቶም ክዓግቶም ክኽእል ምእንቲ? እቲ ግዜ እኳ ኣነ ከምዚ ክብሎ ኣይክእልን እየ፣ ግን ኣት ኤኒ ታይም ኣብ ዝመፅዎ ክሕተቱ እዮም። ሕጂ የማነ ማንኪ ኣብ ዝመፆ ክሕተት እዩ ማለት እዩ። ግን ስለዚ ተግባራዊ ኮይኑ ኣሎ ማለት ድዩ? ንኣብነት ሎሚ ምሸት ኣትዩ እንተዝሓድር የማነ ሲ ክሕተት ይኽእል እዩ ማለት ድዩ? ያ፣ ከምቲ ናህና ርድኢት ከምኡ እዩ ዘሎ፣ ከምኡ እዩ ዘሎ። ግርም፣ ሕራይ። ስለዚ ኩልኻትኩም ምናልባት መገሻ ክፍጸም ከሎ ኣብ ሙሉእ ኣውሮጳ ይኹን ኣብ ገለ ሓበሬታ ናይ ምሃብ ሓላፍነት ክህልወና ኣለዎ ማለት እዩ። ኩላህና ኤርትራውያን ንመንግስቲ ሽወደን ብቐረባ ነቶም ጉዳይ ሒዞሞ ዘለዉ ሓበሬታ ሼር ናይ ምግባር ሓላፍነት ክንሽከም ኣለና። ኣካል ናይቲ ቃልሲ ጥራይ ዘይኮነ ህዝቢ እዩ ዝሕልዎ። ንሕጊ ህዝቢ እዩ ዝሕልዎ፣ ንገበነኛ ከዓ ህዝቢ እዩ ዝሕልዎ ብዘይቀል ዓለም። ምክንያቱ ፖሊስ ጥራይ ንበይኑ ወይ ላዕለዎት ኣካላት ሕጊ ጥራይ ንበይኖም ንኩሉ ክቆፃፀርዎ እዮም ማለት ኣይኮነን። ስለዚ እዝንን ዓይንን ሕጊ ንኹን ኩሉ ህዝቢ ኤርትራ ብፍላይ ኣብ ኣውሮጳ ዘሎ። ያ ሕራይ እሞ እዚስ ብከምዚ ርኢና ኣለና። ግን ኣብ ዓዲ ኮፍ ክንብል ኢና እንተኢሎም ከ ኣይንወፅና እንተኢሎም ልኡኻት ኣለዎም እዞም ሰባት እዚኣቶም። ሓደ ሓደ ግዜ ንሓደ ሃገራዊ ኣገልግሎት ኪድ ኣውሮጳ በፂሕካ ተዛወር፣ ክንዲዚ 40% ንዓኻ፣ 60% ንዓና፣ እዚ ጌርካ ትመፅእ፣ እዚ ዓዲካ ትመፅእ ኢሎም ከዓ ሰብ ኣፋንው እዮም። ንሳቶም ኣብ ዓዲ ኮፍ ኢሎም ከምዚ እንተ ደኣ ገይሮም ሲ እንተ ደኣ ንደገ ደይወፅኦም ካብ ተሓታትነት ነፃ ክኾኑ እዮም ማለት እዩ ስጋዕ ዝተወሰነ እዋን። ነዚ ኸ ተሓሲብሉ ድዩ? ኣብ ገለ ሲ ንኣብነት ሕጂ ኣልበሽር ዋላ ኣብ ዓዲ ከሎ ኣምፅዎ ብልዎም ኣለዉ። ሕጂ ብICC ብገለ ተራእዩ ኖ ጥራይ ኣብ ኣውሮጳ ክምምፅኦም ጥራይ ድዩ እቲ ሓደጋ ድኸውን ወይስ ኣብ ዓዲ ከለዉ ኸ እዚ ጉዳይ እዚ ብመንገዲ ICC ብገለ ተራእዩ፣ ጃስ ኣብ ሙሉእ ዓለም ኮታ ዋላ ኣብ ኣፍሪቃ እውን ይኹን ዋላ ኣብ ውሽጢ ዓዶም እውን ይኹን ክተሓዙን ወይ ኣብ ባዕላቶም ኣብ ሕጊ ክቐርቡን፣ ገለ ኖ፣ ከምዚ ናይ ኬንያ ንኣብነት ምፃእ ኢሎሞ ናይ ኬንያ ሓላፊ መራሒ ሲ ስልጣኑ ነቲ ምክትሉ ኣረኪቡ ንሆላንድ ከይዱ ጉዳዩ ወድዩ ኬንያ ተመሊሱ እዩ። ስለዚ ሲ ስጋዕ ዝመፁ ከይተፀበኻ ኣብ ኤርትራ ከለዉ ብገዛእ ፍቓዶም ብገዛእ ናቶም ድሌት ንክመፁ ኸ ገለ ዕድመ ክቐርበሎም ገለ ፃዕርታት ክግበር ድዩ? ኣብዚ ኸ ከመይ ሓሳብ ኣሎ? Thank you. እሱ እሞኒ ከመይ ጌርካ እሞ ማለት እዚ ሕጂ ንሕና እቶም ተኸሲሶም ዘለዉ ምስዚኦም እዮም። ግን ከምዚ ትብሎ ዘለኻ ዋላ ካልእ ሰብ ክሰዱ ክእሉ እንድዮም። ግን ንኸይመፁ ከዓ ጌርናዮም ኣለና ማለት እዩ። በቲ ሓደ ወገን ከዓ ክትሪኢ ከለኻ ንኸይመፁ ከዓ ጌርናዮም ኣለና። ግን ዋላ ንሕና እቲ ዝግበር ጥራሕ ኢና ክንገብር ንኽእል እምበር፣ ዋላ ሓንቲ ማለት ምስዚ ስርዓት እዚ ሲ ዋላ ሓንቲ ክትገብር ኣይትኽእልን ኢኻ። ብጣዕሚ ይኸብድ። ንሕና ስለቲ ዝከኣለና ነገር ስኒ ብዙሕ ኢና፣ ብዙሕ ነገር ኢና ፈቲና፣ ብዙሕ ብዙሕ ነገር እዩ ተፈቲኑ። ዋላ ክዛረበሉ ዘይደሊ እውን ኣሎ። ብዙሕ ነገር ኣሎ ንዳዊት ንክወፅእ ዝፀዓርናዮ ንሕና ማለት እዩ። ሕጂ ግን እዚ ዝበልኩኻ እዚኦም እዮም እቶም ክሱሳት ማለት እዩ። እዚኦም ከዓ የማነ ማንኪ እዩ ብዝያዳ ክመፅእ ዝኽእል ንኤሮጳ። ሕጂ ንሕና ከም ዘይመፅእ ጌርናዮ ኣለና ማለት እዩ እምበር ካልእ ወላ ሓንቲ። ሕራይ ሕራይ ዮርዳኖስ ሓፍተይ። ስቲል ግን ተሓተቲ እዮም፣ ስቲል ግን ተሓተቲ እዮም ማለት እዩ። ስቲል ተሓተቲ እዮም ንሳቶም። ሕራይ ንድሕሪት ክመልሰኪ፣ ደቂ ዳዊት ኢሳቅ ሰለስተ ድዮም፣ ክልተ ኣለዉ ወልክኒ ነርኪ። ደቂ ክንደይ ዓመት ነይሮም ክእሰር ከሎ? ደረጃ ትምህርቶም ኣበይ ነይሩ? ሕጂ ከበይ በፂሖም ኣለዉ? ብዛዕባ ኣቦኦም ከመይ ይሓስቡ? እንታይ ይብሉ? ዝፈልጥዎ ድዮም ኩሎም? ዘይፈልጥዎ ድዮም ኩሎም? እስከ ኣብኡ ምለስና ንድሕሪት። ሰለስተ እንድዮም ደቁ፣ እቶም ክልተ ማናቱ እዮም ወድን ጓልን። ደቂ 26 ኮይኖም ኣለዉ እቶም ማናቱ። እታ ንእሽተይ ከዓ 21 22 ገይራ ኣላ። ኣይትፈልጦን እያ፣ እታ ንእሽተይ እኳ ኣይትፈልጦን እያ። ንእሽተይ ከላ እዩ ተኣሲሩ። እቶም ክልተ ግን ዓብዮም እዮም፣ ንኣሽቱ እዮም ነይሮም። ክእሰር ከሎስ ደቂ 7 ዓመት ገለ ኮይኑ ዶ ክእሰር ከሎ ንኣሽቱ እዮም ነይሮም። ደሓር ምስ ተኣሰረ እዮም ናብዚ መፂኦም እምበር፣ ኣስመራ እያ ትቕመጥ ነይራ። ደሓር ምስ ተኣሰረ ግን ናብዚ መፂናያ ማለት እዩ ምስ ደቃ። ሕጂ እቶም ደቁ ፅቡቅ ከይዶም እዚኦም ይመሃሩ ኣለዉ። እታ ጓሉ እውን ናይ ጋዜጠኛ ከም ኣቦይ ክኸውን እየ ብማለት ናይ ከምኡ ትመሃር ኣላ። መፅሓፍ እውን ፅሒፋ ነይራ። ኣብ ማልመ ዝበሃል ዓዲ እያ ትቕመጥ። ኣብቲ ማልመ ዝበሃል ዓዲ ዘላቶ ድማ ሓደ ላብሬሪ ብሽሙ ተኸፊቱ ኣሎ። ከይድና ነርና ማለት እዩ፣ ኣመሪቕናዮ መፂና። ኦኬ፣ ኣብ ማልሞ ሲ ብሽም ዳዊት ኢሳቅ ሓደ ላይብረሪ ተኸፊቱ ኣሎ? እዎ። ብሽሙ ተኸፊቱ ኣብ ዕለት 15 ሰፕተምበር ብሽሙ ተኸፊቱ ኣሎ። መፅሓፍቲ ናቱ ኣብኡ ኣሎ፣ መፅሓፍቲ ናይ ጓሉ እውን ኣብኡ ኣሎ ማለት እዩ። ሽወደን ብዙሕ ፅዒሮምሉ እንድዮም። ሕጂ ኣትሊስት ከማን እስከ ሽሙ ከዓ ክፅዋዕ ክኽእል ኣለዎ ብማለት ንሱ ከፊቶሞ ማለት እዩ። እታ ዝሰራሓላ ሃገር ከምዚ ኣሲራ ሓይራ ኣጥፊኣቶ፣ እታ ተሰዲዱ ዝመፃላ ግን ከምዚ ተኽብሮላ ማለት እዩ። ብጣዕሚ ዘሕዝን እዩ። ያ ሕራይ፣ ከምቲ ትብልኒ ዘለኺ እቶም ክልተ ማናቱ ደቂ 7 ዓመት ነይሮም ክኾኑ ክእሉ እዮም ክእሰር ከሎ ዳዊት። ገለ ቁሩብ ዝኽርታት ክህልዎም እዩ ብዛዕባ ኣቦኦም። እቲ ሓንቲ ግን 3 ዓመት እውን ኣይመለአትን ነይራ ከምዚ ትብልኒ ዘለኺ እንተ ደኣ ኮይኑ። ያ ሕራይ፣ እሞ ኩሉ ሓሊፉ ኣብዚ ደረጃ ተበፂሑ፣ ከም ስድራ ነቲ ምሳኻትኩም ተወሊዱ ምሳኻትኩም ዝዓበየ ዳዊት 19 ዓመት ስኢንኩሞ ቃንዛ ኣለኹም። ደቁ ኣቦኦም ብሂወቱ ክነሱ ዘኽቲሞም ዓብዩ ብዘይ ኣቦ። እዚ ኩሉ እዚ ከዓ ፍትሒ ክደልዩ ፀኒሕኩም ከዓ ስጋዕ ሕጂ ፍትሒ ተረኽበን ኣብ መጨረሽታ እቲ ጉዳይ ተብፅሕዎ ኣለኹም። ካባና ካብ ህዝቢ ኤርትራ ክሳዕ ሕጂ ዝተገብረልኩም ሓገዛት ወይ እውን እቲ ዝተገብረልኩም ምርሳዕ ከማን ዋላ በዲልናኩም እውን ክንከውን ንኽእል እንዲና፣ ከመይ ይመስል? ብድሕሪ ሕጂ ኸ እንታይ ክንገብር ትፅበዩና ከም ህዝብን ከም ሃገርን? እቶም ኣብ ደገ ዘለና ብፍላይ ከዓ እቶም ደለይቲ ፍትሒ፣ እቶም ክንገብር ንኽእል ብዓቕምናሲ ዋላ ክንደናገፅ ከማን ንኽእል፣ ክሳዕ ሕጂ ክንሪኦ ዝፀናሕና ምሳኻትኩም ከመይ ይመስል? እቲ ምትሕግጋዝ ድዩ ዋላስ ረጊፅካ ምኻድ ድዩ ምርሳዕ ድዩ? እሱ ከም ሓደ ገምጊምኪ፣ ብሕጂ ኸ ካባና እንታይ ትፅበዩ ከም ህዝቢ ከም ደለይቲ ፍትሒ ብፍላይ? Thank you። እወ፣ ከም ህዝቢ ክዛረብ ተኮይነ ብዙሕ ፅልዋ ገይርና እዩ። ናይ ዳዊት ምእሳርሲ ብዙሕ ፅልዋ ተገይሩ እዩ። ምክንያቱስ ብሕልፊ ካብቶም ፈተውቱ፣ ካብቶም ምስኡ ዝነበሩ ኣብቲ ውድብ፣ ካብቶም ብዙሕ ዝመሃሮም ንሱ ስቲል ክሳብ ሕጂ ምስቲ ስርዓት ዘለዉ ማለት እዩ፣ ብዙሕ ፅልዋታት ኣለዉ። ረጊፆምኻ ከዱ፣ ከም ንስኻ ከም ሓደ ከም ዳዊት ገይሮም ርእዩኻ ከም ሓደ ዓቢ ገበን ዝገበረ፣ ኮታ ክንደይ ነገር ሓሊፉ እዩ እቲ መጀመርያ ማለት እዩ። ደለይቲ ፍትሒ ግን ከምቲ ሽሞም ፍትሒ እዮም ክብሎም ዝደሊ ኣነ። እዚ ኣጋጣሚ ብዙሓት ኣለዉ ብሰንኪ ዳዊት ደይፈልጥዎ ከማን ንዳዊት በቲ ሂማኒቲ ማለት እዩ ኣደንጊፅዎም ዝተቃወሙ ክሳብ ሕጂ ዓዶምን ስድሮኦምን ክርእዩ ዘይከኣሉ ሰባት ኣነ ይፈልጥ እየ። ኮታ ንዕኡ ዘይፈልጥዎ ከለዉ በቲ ናቱ ዝበሃል ጥራሕ ከማን ማለት እዩ። ካልኣይ ነገር ከዓ ኣነ ከዓ ንደለይቲ ፍትሒ ብጣዕሚ I am proud፣ ብጣዕሚ እየ ዝሕበን። ደላይት ፍትሒ ምዃነይ ከማን ብጣዕሚ እየ ዝሕጎስ። ኣነ እንቋዕ ምስ ዓማፂ ስርዓት ጠጠው ኣይበልኩ፣ ብጣዕሚ እየ ዝሕጎስ። እቲ ድሕዝነካ ህግደፍ ሕልንኦም ሸይጦም እዮም ማለት ፅባሕ ንጎስ ከመይ ኢሎም ከቕንዕ ኢሎም ክርእዩና እዮም ንዓና፣ I don't know፣ ነቶም ደለይቲ ፍትሒ ማለት እዩ። ስለዚ ሲ ኣነ ብደለይቲ ፍትሒ ብጣዕሚ እየ ዝኾርዕ። እንቋዕ ከዓ ካብኦም ኮንኩ እየ ዝብል። ምክንያቱ ናይ ሓወይ ስእሊ፣ ናይቶም ብፆቱ ስእሊ ምስኦም ተኣሲሮም ዘለዉ ኣልዒሎም ዴሞንስትሬሽን ገይሮም ኣብ ሙሉእ ዓለም ክትሪኦም ከለካ ኣነ ብጣዕሚ እየ ዝሕበን ማለት እዩ። ኣሕዋት ኣለውኒ፣ ፀግዒ ኣለውና እባ እዮም ኢልካ ትሕበን። ናይ ብሓቂ እየ ዝሕበን ኣነ፣ ይሕጎስ። ስለዚ ሲ እንታይ ክንገብረልኩም፣ እንታይ ትፅበዩ ካባና ከዓ ነቲ ሕቶኻ ዝበልካዮ ከዓኒ ኣነ ካብ ደለይቲ ፍትሒ ዝፅበዮ ሓድነት እዩ። ሓድነት እንድሕር ኣለና ኢና ንሕና እሱራትና ክወፁ ክእሉ፣ ናፅነት ክንረክብ ንኽእል፣ ዓድና ክንምለስ ንኽእል። ሓድነት እንድሕር ኣለና እዚ ሰብኣይ ሓደ ለይቲ ከማን ክሓድር ኣይክእልን እዩ። እሱ ግን ፈሊጥና እዩ፣ ካብ መጀመርያ እውን ኢልና እዩ። ሕጂ እኳ ብዙሓት ውድባት ከማን ኢና ኮይንና። እቲ መጀመርያ ኢልና እዩ፣ ንሱ ፈሊጥና እዩ። እዚኦም ከም እኩቤተር ክጫጭሑ እዮም ኢልና እዩ። ከምታ ዝበላ ከዓ ንህለ ወላ ሓንቲ ነገር ጥራሕ ተባታቲና ንሓደ ሰብኣይ ክነስና ሓደ ከሎ ዕላማና ተባታቲና ስለ ዝረእየና ደሎ ንሱ ከም ድላዩ ተደልዩ ሃገር ሸይጥ፣ ተደልዩ ከም ድላዩ ይገብረና ኣሎ። ስለዚ ኣነ ሓንቲ ነገር ዝደልያ ካብ ደለይቲ ፍትሒ ዓድና ነፃ ክኸውን፣ ንሕና ዓድና ክንምለስ ተኮይንና፣ ኣሕዋትና ክወፁ ብትሕቲ ጉድጓድ ዘለዉ፣ በዓል ዳዊት ከማን ዝዝረበሎም ዘሎ ዕድል ገይሮም እምበር ካብ 91 ዋላ ቅድሚኡ እውን ዝተኣሰሩ ክሳብ ሕጂ ኣበይ ከም ዘለዉ ዘይፍለጡ ኣሕዋትና እውን ብዙሓት እዮም። ስለዚ ንሕና ኣነ ዝብሎ ሓድነት እንድሕር ኣለና ሰብኣይ ሓንቲ ደቂቕ ከማን ክፀንሕ ኣይክእልን እዩ። ስለዚ እዩ ክሳብ ሕጂ ክፀንሕ ክኢሉ ማለት እዩ። ስለዚ ኣነ ሓንቲ ነገር ዝደልያ ካብ ደለይቲ ፍትሒ ሓድነት፣ ሓድነት ድሕር ጌርና እዮም ኣሕዋትና ክወፁ ዝኽእሉ። 19 ዓመት ቀሊል ኣይኮነን። ኣብ ትሕቲ ጉድጓድ ህላውነቶም ዘይትፈልጥ፣ ኣለዉ ድዮም መይቶም ድዮም ዘይትፈልጥ፣ ብጣዕሚ ዘሕዝን። ስለዚ ንሕና ተነፊዕና ሓድነት ተጌርና ጥራሕ እዮም ክወፁ ዝኽእሉ ኣሕዋትና። ዋላ ኩሎም እኳ ተደይወፁ ከምቲ ንሕና ዝሓሰብናዮ ዋላ ኣይኹን ኣብ መጻኢ ኤርትራ ካብኣቶም ከማን ሓደ ክልተ እንድሕር ወፂኦምስ ነገርቲ ክኾኑ ንታሪክ ንኸዘንቱ ነገርቲ ንክኾኑስ ንሕና ሓድነትና ኣደሊልና ክንቃለስ ኣነ እዚኣ እየ ሓደራ ዝብል ንደለይቲ ፍትሒ ማለት እዩ። የቐንየለይ። ኣብ ልብና ሕድሮ የርዳ ሃፍተይ። እዚ ቀሊል ምኽሪ ኣይኮነን። ካብ ሓደ ዝተወፅዐ፣ ካብ ሓደ ዝተሰብረ እንተኣሽሙ ከምዚ ዝዓይነቱ ምኽሪ ሓደ ኮይንና ነዞም ኣሕዋትና ነርህወሎም፣ ሓደ ኮይንና ንዓድና ናይ ፍትሒ ዓዲ ንግበራ። ካብ ስምዒት ዝምንጩ ኣይኮነን እዚ፣ ካብ ብስለት ዝምንጩ መልእኽቲ እዩ ንኩላህና ኤርትራውያን። እስከ ዕምባባ ሃብለይ ነዚ ሓፍተይ ኩልኻትኩም። ያ ናይ ብሓቂ ከምዚ ዝመሰለ ልቢ እዩ ተኣሲሩ ዘሎ። እቲ ኣብ ሸላ ጥራይ ዘሎ ኣይኮነን። እቲ ኣብ ውሽጢ ዓዲ ዘሎ ብዙሕ ልቢ ከምዝን ልዕሊ ከምዝን ክዛረብ ዝኽእል ኩሉ ናይ ምዝራብ መሰሉ እዩ ተዓጊቱ። እቶም ሰባት ጥራይ ኣይኮኑን ተኣሲሮም፣ ሓሳባቶም ምስኦም ኣሲሮሞም እዮም። እቲ ኩሉ ናይ ምንባብ ልምዲ ኣብ ኤርትራ ማዕቢሉ ዝነበረ ነይረ እየ ኣነ። ካብ 96 ስጋዕ 2000 ነይረ እየ ኣብቲ ዓዲ። ዋላ ቆልዓ ከይተረፈ ጋዜጣ ከየንበበ ዘይውዕል እዩ ነይሩ። ናይ ምንባብ ልምዲ ኣብ ኤርትራ ጭራሽ ለዊጦም እዮም። ንሕና ኣብ ደርጊ ኢና ተማሂርና። ብጀካታ መምህርና ኣብ ሰሌዳ ጽሒፍዋ ዝኸደ ኖት ኣንቢብና ንፈተና ምድላው ካልእ ልምዲ ኣይነበረናን። እዚ ልምዲ እዚ ድሕሪ ነጻነት ብፍላይ ምዘን ምምጻእ ጋዜጣታት ኣብ ዝተፈላለየ ርእስቲ ኣብ ዝተፈላለየ ዓውድታት ስለ ዝጽሕፋ ብምሉእ እቲ ሰብ ከጽንዕ ኢሉ ዘይኮነ፣ ክፈልጥ ኢሉ ዘይኮነ፣ ክስሕቕ ኢሉ፣ ገለ ነገር ሓበሬታ ክረክብ ኢሉ ዘንብብ ዘሎ ከይመሰሎ ናይ ምንባብ ልምዲ ኣጥርዩ እዩ። ነቲ ሕብረተሰብ ዝለወጡ እዮም እቲ ሕብረተሰብ ስኢንዎ ዘሎ። ስለዚ ነዞም ከምዚ ዝመሰሉ ሰባት ዘጥፍኡ ስድራ እዮም ዝመኽሩና ዘለዉ፣ ዝምዕዱና ዘለዉ። ንሕና ኢና ክንምዕዶም ዝግባኣና። ኣብ ስምዒት ኣይትእተው፣ ኣይትተሃንደዱ፣ ኣጆኹም እዛ ሃገር ሃገር ክትከውን ተመሊሶም ተገልቢጦም ግን ጀስት ሓውኻ ኣጥፊእካ፣ ሓፍትኻ ኣጥፊእካ፣ ጀግናያኻ ኣጥፊእካ ተመሊሽካ ንህዝብኻ ህድእ ኢልና ብሓድነት ንርኣዮ እዚ ጉዳይ እዚ። ኣብ ሕጊ ንምለስ ዓድና። ኣቃትሉኒ ይኮነትን ትብለና ደላ፣ ኣታኹሱኒ ይኮነትን ትብለና ደላ። ፍትሒ ክነምፅእ ሓድነት ንግበር። እቶም ተኣሲሮም ዘለዉ ጥራይ ዘይኮነስ ብሕጂ እውን ሰባት ከይእሰሩና፣ ብሕጂ እውን ሰባት ብኣሊፍ ከይጠፍኡና፣ ከይጭወዩና፣ ከይስወሩና። ካብዚ ንላዕሊ ጥዑም መልእኽቲ የለን። ቴንክ ዩ ዮርዳኖስ ሓፍተይ። ምናልባት ኣነ ዝነበረኒ ሕቶታት ብወገነይ ወዲኤ ካብ ገዛ ሓደ ሰለስተ ኣርባዕተ ሓሙሽተ ዝኾና ሕቶታት ክንቅበል፣ ቁሩብ ግን ኣድኪመ ክጸኒሐ እየ። ወላ ዓንተይ እውን ኣብ ትወኪ ዘየድሊ እትየኪ። እስከ ማይ ክሰቲ፣ ቁሩብ ማይ ክሰቲ እሞ ሓንቲ መሰጋገሪት ሙዚቃ ክንገብር ኢና። ንስኹም ቁሩብ ካብ ትሰድያ ቁሩብ ክትንቀሳቐሲ ማይ ክሰቲ፣ እዛ ሙዚቃ ምስ ተወደአት ተመሊስና ክንሕዛ ኢና ማለት እዩ። ቴንክ ዩ። ሕራይ፣ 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 ሓወይ፣ ቴንክ ዩ። ሕራይ እምበኣር ናብቲ ካልኣይ ክፋል ናይዚ መደብና ክንኣቱ ኢና። ኣነ ብወገነይ ዝነበረኒ ሕቶታት ወዲኤ፣ ምናልባት ንሓፍትና ዮርዳኖስ ደጊመ ከመስግና ደሊ፣ ዕድምትና ኮይና ብምምሳያ፣ ጋሻና ኮይና ብምምሳያ፣ በቲ ሓደ እውን ነቲ ዘቕረብናላ ሕቶ፣ ምናልባት እውን ነቲ ዘንባዕናያ እውን ንሕና ኩላና ንነብዓሉ ጉዳይ እሞ ኣብ ቤተሰብ ክመጽእ ከሎ ከዓ እቲ ካባና ዝበኣሰ እዩ። ኩላህና ኣይንሓዝን ኢና ማለት ኣይኮነን። ኩላህና። ኩላና ሕልና ይብልና ማለት ኣይኮነን፣ ግን እቶም ቤተሰብ ከመይ ይነብሩ ኣለዉ ከዓ ንሪእሉ ዘለና ኣጋጣሚ እሞ፣ I think እቲ ንብዓት ኩሉ ግዜ ትነብረሉ እሳ ሎም መዓልቲ እውን ናባና መፅያ ከምዚ ምንባዓ፣ ብርግፅ እቲ ናብርኣ ክንነብር ከም ዘለና ዘርኢ እዩ ኮይኑ ንዓይ ዝስማዓኒ። ኣብቲ ናይ ካልኦት ጫማ እግርና ነእቱ። That's it። ብኸምኡ እንተ ደኣ ርኢናዮ፣ ጀስ መከራና ክሓፅር እዩ። ሽግር ካልኦት ደይ ሽግርና ጌርና እንተ ደኣ ርኢናዮ፣ ንብዓት ካልኦት ዘይ ንብዓትና ጌርና እንተ ርኢናዮ፣ ስቓይ ካልኦት ዘይ ስቓይና ጌርና እንተ ርኢናዮ ግን ተራና ጥራይ ኢና ክንፅበ ክንነብር። ሎሚ ስቓይ ኣይባና ኣይበፅሐን ማለት ኣይበፅሕን እዩ ማለት ኣይኮነን። ዓለም ተራ እያ። ስለዚ እቲ ናብ ሓውኻ ዝበፅሕ ዘሎ፣ እቲ ናብ ወገንካ ዝበፅሕ ዘሎ ንብዓት፣ ስቓይ፣ ሓዘን፣ ጓሂ፣ ቃንዛ፣ ኩሉ እዚ ኣነ ሎሚ ኣብ ርሑቕ ከሎ እንተ ደኣ ደይ ኣቢለዮ፣ ዘይኣልየዮ፣ ሎሚ ናብቶም ካልኦት እንድሕር ኣሎ፣ ፅባሕ ናባይ ዘይመፅኣሉ ምክንያት ዋላ ሓደ የለን። ስለዚ ንሓፍትና ዮርዳኖስ ደጊመ ከመስግና ደሊ። ናብቲ ካልኣይ ክፋል መደብና ንምሕላፍ ግን፣ ንሓድነት ንሓፍተይ ከረክባት መድረኽ። ንስኻትኩም እውን ገለ ገለ ሕቶታት እንተለኩም፣ ሓደ ገለ ቁሩብ ሕቶታት ንሓፍትና ከየድከምና ገለ ክንሓትት፣ ናባኻትኩም ትዕድል ክገድፎ እየ። ሓድነት ሓፍተይ፣ እቲ መድረኽ ረክበ ከለኹ፣ ብወገነይ ደጊመ የመስግን። Thank you። ኣብ ምዕፃው ፕሮግራም ክመጽእ እየ። የቐኒለይ። እስከ ቁርብ ሕጂ፣ ቁርብ ሕጂ ወስኽላ። ኦኬ፣ እስኪ ተዛረቢ ሓድነትና። ቁርብ ትሕት ኢሉ ኣሎ፣ ኣልዕልዮ ጥራይ እቲ ድምፂ። ያ። ያ። ከመይ ናትኩም ከመይ ናችሁ ኣለኻ ዶ? ኦኬ፣ ሕራይ ጋድፋዘር ምድር ኣለኻ ኮንካ ስማዕ ዘለኹ? እወ፣ ስማዕ። ኦኬ፣ ኣቐዲመ ነዛ ሓብትና ብጣዕሚ፣ እቲ ጽንዓታን እቲ ኩሉ ተካይዶ ዘላ ጻዕርን፣ ንሕና እውን ኣብ ጎኖም ስድራ ቤት ክንስለፍ፣ ጊደና እየ ዝብሎ። ግን እታ ሕቶ ሓንቲ፣ ሕጽር ዝበላ ሕቶታት እየን። ቀዳመይቲ ሕቶይ፣ ዓሊ ዓብዱ ምስቲ ስርዓት ዝነበረ እዩ። እሞ ዓሊ ዓብዱ ካብዚ ገበን እዚ ነጻ ዶ ትብልዮ? ካልኣይቲ ኣብኣ ኮለኺ፣ እንተ ደኣ፣ ፍትሒ ተረኺቡ ብሓውኺ፣ ነቶም፣ ድምፂ ስኢኖም፣ ውይ ዝብለሎም ዝሰኣኑ ኸ ብሰንኪ ሓውኺ ፍትሒ ይረኽቡ ዶ ትብሊ? የቐነለይ ማይክ ፍሪ። ኦኬ፣ thank you። እዚ ናይ ዓሊ ዓብዱ ዝበልካዮ፣ ንሱ እዩ በቲ ንሕና ንሰምዖ ማለት እንድዩ። ንሱ እዩ እቲ ቀንዲ ነይሩ ንሳቶም ክእሰሩ ከለዉ፣ እዩ ዝበሃል። ንሕና በቲ ዝበሃል ኢና እምበር ኣብዚ ስለ ዘለናስ ንፈልጦ ነገር የለን። ግን ዓሊ ዓብዱስ ቀንዲ ናታቶም እዩ ነይሩ፣ ንሱ እዩ እሲርዎም እዩ ዝበሃል። ተሓታቲ እውን ንሱ እዩ ነይሩ። ኣብዚ ሕጂ ምስ ወፀ፣ ወፂኡ ኢሎም ንዓሊ ዓብዱ እዮም ደዊሎምሉ ነይሮም፣ እዞም ናይ ሽወደን ማለት እዩ፣ እዞም ኣብዚ ዘለዉ ምስቲ ስርዓት ዝደናገፁ፣ ንዓሊ ዓብዱ እዮም ደዊሎምሉ ዳይረክት ማለት እዩ። ስለዚ ኢና ንሕና ንሱ እዩ፣ ንብል ማለት እዩ። እቲ ናይ ብፆቱ ዝበልካዮ እታ ካልኣይቲ ሕቶ ከዓኒ፣ of course፣ እንድሕር ዳዊት ጥራሕ ክወፅእ ኣይክእልን እዩ። ምክንያቱ ሲ ንዳዊት ጥራሕ ከውፅዎስ ኣይክእሉን እዮም ኢለ ሓስብ ብናተይ ኣተሓሳስባ ማለት እዩ። ንዳዊት ከውፅዎ ተኮይኖም ሲ ከውፅኦም እንተኮይኑስ ንኩሎም እዩ ከውፅኦም ዘለዎ። ስለዚ እዩ ኣነ ከማን እንታይ እየ ድብል፣ ዋላ ሕጂ በዚ ናይ ዓለም ፀቕጢ ዘለዎ፣ በዚ ናይ ኤሮጳታት ፀቕጢ ዘለዎ፣ ዋላ እኳ ተደይሰምዐ ሲ ዋላ ከማን ከውፅኦ እንድሕር ደልዩ ንዳዊት ሲ ነቶም ብፆቱ ከዓ ከውፅኦም ከም ዘለዎ ስለ ዝፈልጥ እዩ፣ ንዳዊት ከማን ከም ጅሆ ተታሒዙ ዘሎ። ምክንያቱ ንዳዊት ከውፅኦ ተኮይኑ ንኩሎም ከውፅኦም ኣለዎ። ኢለ ኣነ ዝሓስብ ማለት እዩ። እዚኣ እታ መልሰይ። Thank you። ሕራይ፣ ከመይ ናችሁ? ዓንቶ ይስማዕ ኣይነበርኩን መስለኒ፣ ሕጂ ድሓን ይስማዕ ኣሎ ክኸውን ተስፋ ኣለኒ። ከመይ ናችሁ? ኣለኻ ዶ? ሕራይ፣ እንድሕር እስኻ ኣይደለኸን ማይክ ክትሕዝ ኣብ ሪጋ ስለ ዝጸናሕካ ማለት እዩ። ፍሪ ቢትወደድ እንድሕር ኣለኻ ኮይንካ ናባኻ መድረኽ ክቡር ሓው። ፍሪ ቢትወደድ። ፍሪ ቢትወደድ። ይስማዕ ዶ ኣለኹ ሓድነትና? ከመይ ከመይ? እወ፣ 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 ከመይ ቀኒኻ? ትስማዕ ኣለኻ። የላ፣ የላ። Thank you። ሰላም ክብርቲ ሓብቲ ዮርዳ። ኣነ እኳ ምናልባት ዳዊት ይስሐቅ ንዓኺ ሓውኺ እዩ። ንዓይ ከኣ ኣያ እዩ። ምኽንያቱ ኣነ ኣብ ኣስመራ እየ ዝፈልጦ። መኪና ክዕሪ ክመጽእ ከሎ ናብቲ ጋራጅ ዝነበርኮስ፣ ፎርማጆ ክበኒ ከሎ፣ ሞራል ክበኒ ከሎ፣ he was very humble, you know። እሱ እዩ ዝረኣየኒ። ሕጂ እንታይ ክብል ደሊ፣ ከም ፋሚሊ ተማዊትኩም ኢኹም፣ ዓቕምኹም ጌርኩም ኢኹም። ደላይ ፍትሒ እውን ዓቕሚ ገይሩ እዩ፣ ዓቕሙ እውን ኣይገበረን። ስለዚ ንሕና ከምቲ ዝበልክዮ ሓድነት ከይገበርና ወዲ መድን በራድ ከም ሕብረተሰብ እውን ከንብረና ስለ ደይክእል፣ ሓድነት እያ ደላታ መፍትሒ ናይታ ክስታይና ማለት እዩ። ግን ኣጆኺ ክብርቲ ሓፍቲ፣ 2020 ህግደፍ ኣይወፃን እዩ። ካልእ ሕቶ የብለይን። ንኩለኹም ከዓ ፅንዓት ጌርኩም ንቅድሚት ክትጥምቱ፣ 2021 ህግደፍ ሰርቫይቭ ኣይገብርን እዩ። ኣብዚ ክውድእ እየ ዝብል ሓሳብ ኣለኒ። Thank you። Thank you። የቐንየለይ። ኣነ እውን ከምቲ ኣፍካ ይግበረልና። ብጣዕሚ thank you፣ ክቡር ሓው። የቐንየለይ። Thank you ፍሪ ብትወደድ። ሕራይ፣ ትሩ ቪዞን ኣለኻ ዶ? ትሩ። ኦፕ፣ ሬድ ኣለካ መስለኒ። ሕራይ፣ ሬድ ኣልየልካ ኣሎ። ስማዕ ኣለና? ስማዕ ኣለኹም? ስማዕ ኣለኹ ዶ? ኤርትራ ትሰምዕኒ ኣለኺ? እወ፣ ሓድነት፣ ሰማዕክ ኣለኹ። እወ፣ ስማዕ ኣሎ። ንሰማዓክ ኣለና። ንሰማዓክ ኣለና። ኮሜንት ትጽሕፉ፣ ን00 ትጽሕፉ ኣለኹም እሞኒ ወጺኹም እተው፣ እቶም ደይሰምዑና ዘለኹም። እቶም ደይሰምዑ ዘለኹም ወጺኹም እተው። ሕራይ፣ ትሩ እንድሕር ኣለኻ ኮይንካ ናባኻ መድረኽ፣ ድሕሪ እስኻ ዘለኻ ኮይንካ ኦባማ ክንህቦ። ኦኬ፣ እቶም ሕቶ ዘለኩም ኢድኩም ሓፍ ኣብሉ ድሓር፣ ምኽንያቱ እዚ ቶፒክ ሒዝኩሞ ስለ ዝቐነኹም፣ ካብ እቲ ዝቐረበ ሰብ ንክትሓቱ ኢና ንሕና እዚ ሓፍትና ሎማዓንቲ ጋሻ ጌርና ኣምፂእናዮ ዘለና። ኦኬ፣ እንድሕር ኣለኻ ኮይንካ ኦባማ፣ ኦባማ ናባኻ መድረኽ ሕዘ። ያ፣ ሒዝካ ጸኒሕካ። ኦኬ። መን ሽሙ ትሩፍ? እስከ ዘለኽዎ ድሕሪት፣ ኣነ ድየ ሓድነትና? ኦኬ፣ ኦኬ፣ ቀጽል፣ ቀጽል፣ ኦኬ። ኦኬ፣ ጽቡቅ፣ ጽቡቅ። እቲ ዘለኽዎ ከባቢ ቁሩብ ኔትወርክ ሽግር ይህልዎ ኸውን እዩ፣ ግን ድሕር ትሰምዕኒ ኣለኺ ዮርዳ ሓፍተይ፣ እንኳዕ ደሓን መጻኺ፣ ስለ ዝሃብክና ሓበሬታ ኩልኻ የቐንየልና። ምናልባት ጠቒስክዮ ክትኮኒ ትኽእሊ ኢኺ፣ ግን ኣነ እንታይ ምሓተትኩኺ፣ ምስ ዳዊት ዝነበረኪ ዝምድና ካብቶም ካልኦት ፍልይ ዝበለ፣ እቲ ናትኪ ኮኔክሽን ምስ ዳዊት ሲ ብኸመይ ትገልጽዮ ጥራይ ክብለኪ ደልየ። የቐንየለይ። ኦኬ፣ ጽቡቅ ኣለኻ። ኣነ ምዕባየይ ሓወይ ስለ ዝኾነ ዓብን ንእሽተይን ኢና ምስ ዳዊት። ደሓር ከኣኒ ብቐረባ ኣብ ኣስመራ ዝዓበና ብሓንሳብ ንሕና ኢና። እቶም ዓበይቲ ኣሕዋተይ ኣቐዲሞም ስለ ዝወጹ ንኣሽቱ ከለና፣ ኣነን ዳዊትን እታ ንእሽተይ ሓፍተይን ብሓንሳብ ኢና ዓቢና። እውን ክወጽእ ከሎ ንስደት እውን ኣነ ብዙሕ ኣይጸናሕኩን፣ ድሕሪኡ ቀልጢፈ ወጽየ ምስኡ ዳርጋ። ስለዚ ንሕና ከም ዓብን ንእሽተይን ጽቡቕ ዝጠበቐ ክስታይ ነይርና። ከም ኣሕዋት ጥራሕ ዘይኮነ፣ ዋላ ከም ኩሉ ኢና ነይርና። ንዓይስ ኩሉ እዩ ነይሩ። ዳርጋ ዋላ ኣብዛ ዓዲ ከሎ እውን ካብዚ ኣነ ዘለኹ ከተማ ውፅእ ኢልካ እንዲ ዝቕመጥ ነይሩ። መብዛሕትኡ ግን ምሳይ ነይሩ። ሕጂ ብጣዕሚ ፅቡቕ ቅርርብ እዩ ነይርና። መማኽርተይ እውን እዩ ነይሩ። ብዙሕ እዩ ነይሩ ንዓይ ዳዊት። ስለዚ ኣነ ከዓ ቁሩብ ስፔሻል ዝስምዓኒ። ንዓይሲ ከም ሓወይ ጥራሕ ዘይኮነስ ከም ኩሉ እዩ ነይሩ። ስለዚስ ከምዚ እዩ ነይሩ ዳዊት ሓወይ ንዓይ ብቐረባ ማለት እዩ። Thank you። ኦኬ፣ ትሩ ክትሕዛ ትኽእል ኢኻ ሕጂ። እታ ማይክ ሎክ ግበራ ፕሊዝ። እታ ማይክ ሎክ ግበራ ሒዝካ ፀኒሕካ። መርሓባ እቶም ድሒርኩም ትኣትዉ ዘለኹም ኣሕዋት። ኦኬ፣ ድምፅኻ ይስማዕ የሎን ክቡር ሓው፣ ወይ ድምፅኺ ይስማዕ የሎን እንድሕር ሓፍቲ ኮንኪ። ሃሎ ሃሎ፣ ሕጂ ኣለኹ ዶ? እወ እወ፣ ሕጂ ኣለኻ፣ ናባኻ መድረኽ። ኦኬ፣ ኣቐዲመ ሰላም ዶክተር፣ ከመይ ኣለኺ? ኣነ ኣብ ሽወደን ዝቕመጥ፣ ብዛዕባ ዳዊት ሓውኺ እውን ብዙሕ ግዜ ይከታተሎ እየ። ግን ክሓተኪ ዝደለኹ እዚ፣ ክንደይ ኣሕዋት ኣለኹም? ኣሕዋቱ ኣለዎ ዳዊት፣ ንስኺ ኣለኺ፣ ኢሳያስ ሓውኺ እውን ኣሎ። ፈልጦ እየ፣ ምክንያቱ ብዙሕ ግዜ ኣብ ዝኾነ ማስ ሜድያ ወይ ኣብ ዲሞንስትሬሽን ብዝያዳ ዝረአ ኢሳያስ እዩ። ስለዚ ክንደይ ኣሕዋት ኣለኹም? ድሓር ከዓ ኣብቲ ዲሞንስትሬሽን ዝግበር ግዜ ኩልኹም ትካፈሉ ዲኹም? ከምኡ እውን እንታይ ሰሚዐ፣ ሓደ ሓውኹም ኣሎ መስለኒ፣ ንኤርትራ ይኸይድ እዩ፣ ብዙሕ ግዜ ይመላለስ እዩ ዝብሉ ሰሚዐ ነይረ። ስለዚ ብዛዕባኡስ እንታይ ኣለኪ ክትገልፂ? የቐንየለይ። ንሕና ሸውዓተ ኢና። ሸውዓተ ኢና፣ ክልተ ኣዋልድ ሓሙሽተ ወዳት ማለት እዩ። ትሕተይ ክልተ ኣለዉ። ዳዊት ከዓ ምዕባይ ማለት እዩ። እቶም ካልኦት ከዓ ዓበይቲ እዮም። ዴሞንስትሬሽን ኣጋጣሚ ንዓይ ኣረኣኻንን ኣለኻ ማለት እዩ እምበር ኣነ ኣብ ኩሉ እየ ዘለኹ። ኣብ ኩሉ እየ ዝካፈል ማለት እዩ። ኣብዚ እውን ቤት ፍትሒ ኢና። ኣቦ ወንበርና እውን ኣብኡ ኣሎ፣ ብርሃነ ጃሌ። ኩልና ከዓ ደለይቲ ፍትሒ ኢና። እቲ ሓደ ዝበልካዮ ከዓ ናይ ግድን እዩ ማለት፣ ከብዲ ኣደ ጎራጉራ ዝበሃል ኣሎ። ስለዚ ከምኡ እዩ ዘለና ማለት እዩ እቲ ገዛ ከዓ። ስለዚ ንሕና ዝበዛሕና ግን ደለይቲ ፍትሒ ኢና። ምስ ውፅዕ ህዝብና፣ ምስ ውፅዓት ኣሕዋትናን ጠጠው ንብል ኣሕዋት ኢና ማለት እዩ። ሓደ ካብ ብሱል ጥረ ግን ኣይሰኣንን እዩ ኣብ ኩሉ ማለት እዩ። ስለዚ ከምዚ ዝበልካዮስ ሓቅኻ ኢኻ፣ ፅቡቅ ኣለኻ። Thank you። ኣብ ንእሽተይ ክምልኣላ ንዮርዳኖስ፣ ዋላ እኳ ጋሻ ተኾነት ግን ከዓ ከም ተቐበልቲ ኣጋሻ ከዓ ንሕና እውን ክንብሎ ንእሽተይ ዝግባኣና ነገር እንድሕር ኣሎ እቱ ክንብል። እዚ ናይ ሎም መዓልቲ ፕሮግራምና ነቲ ስድራ ቤታት በብሓደ ነፂልካ ምርኣይ ኣይኮነን። ሕጂ ንዮርዳኖስ ንሕና ክነምፅኣ ከለና ንስድራ ወኪል ኣይኮንናን ኣምፂእናያ ዘለና። ጀስት ሓፍቱ ኮይና እቲ ናቱ ስምዒት ዝስምዓ ስለ ዝኾነት ኢና ኣምፂእናያ። ስለዚ ብዝተኻእለ መጠን ጉዳይ ዳዊትን ዳዊት ዘለዎ ኩነታት እንተዝኸውን ትሕቶ ፅቡቕ ነይሩ መስለኒ ኣብ ካልእ እንተደይኣተና። ምክንያቱ ኩሉ መሰል ኣለዎ፣ ዋላ እሱ ናይ ሕልና ጉዳይ እዩ። መን ንመን እድግፍ ሲ ናይ ሕልና ጉዳይ እዩ በቲ ሓደ። በቲ ካልእ ከዓ ክንሪኦ ከለና ከዓ ሰላማዊ ሰልፊ ምምፃእን ደይምምፃእን ከዓ ተቃዋሚ ኣይገብረካን እዩ፣ ካብ ተቃዋሚ እውን ኣየርሕቐካን እዩ። ሓደ መድረኽ ጥራይ ሰላማዊ ሰልፊ ሲ ተቃውሞኻ ትገልፀሉ ሓደ ተኣሽሙ እዩ፣ ሓደ ቻነል እዩ። እሱ ጥራይ ግን ኣይኮነን። ኣብ ገዛኻ ኮፍ ኢልካ እውን ክትቃለስ ትኽእል ኢኻ። ኣብ ኣኼባታት ብምኻድ ክትቃለስ ትኽእል ኢኻ። ብፅሑፍ ክትቃለስ ትኽእል ኢኻ። ስለዚ እቲ ዘድሊ ምቅዋም እዩ እምበሪ ሰላማዊ ሰልፊ ምኻድን ደይምኻድን ንዑ ጥራይ ከም ሓደ ረቋሕ ናይ መቃለስን ዘይመቃለስን ጌርና ሪኳየርመንት ጌርና ክንሪኦ ይብልና ኣነ ክብል ደልየ እሞ፣ እቲ ካልእ ግን ከም ዘለዎ ናብኡ ተበልናዮ። እንተተኮርናዮ፣ ናብቲ ናይ ዳዊት እንተተኮርናዮ፣ እቲ ስድራ ቤት ናቱ ፕራይቨሲ እንተሓለናሉ ጽቡቕ ይመስለኒ። Yeah, thank you. Thank you. ኦኬ፣ ዳርጋ ሕቶ ወዲእና ኢና መስለኒ። ሕቶ ዘለዎ ሰብ እንድሕር ኣሎ ኢድኩም ሓፍ ኣብሉ። ሕቶ ዳርጋ ወዲእና ኢና፣ ሕቶ የብልኩምን መስለኒ ኩልኻትኩም ማለት እዩ። ጎተና እንድሕር ተወሳኺ ኣለካ ዘይበርሀ ትብሎ ወይ ከዓ ንሰብ ሪጋ ስለ ዘሎ ኢልካ ከይሓተትካዮ ዝሓለፍካ ዕድል ክንበካ ንኽእል ኢና ካልኣይ። ኣነ ነርኣኒ ንእሽተይ ሕቶ እታ ናይ ዓንተቦይሲ። ኦኬ፣ ሕራይ። እወ፣ ኣነ ሕጂ እቶም ኣስማት ክሱሳት ከም ዝርዝር ዝወፀ ሪኤ ኣለኹ እሞ፣ ንዓይታ ናይ ዓሊ ዓብዱ ኩሉ ግዜ ክስታይ ትገብረኒ ስለ ዝኾነት፣ ንምንታይ እዩ እቲ ስሙ ኣብኦም ምስኦም ዘይኣተወ? ንምንታይ ሓደ ክሱስ ዘይከውን ንሱ ኸ? Thank you. ኦኬ፣ እቲ ክሲ እንታይ ድዩ መሲልካ? ካብ ኤርትራ ዝመፁ ሰበ ስልጣን ንኽሕተቱ፣ ብወንጀል ንኽሕተቱ እዩ እቲ ክሲ ተመስሪቱ ዘሎ። ዓሊ ዓብዱ ግን ኣብ ኤርትራ የለን። ዓሊ ዓብዱ እኮ ብመዓልቱ ከዓ ክሕተት እኮ እዩ። ማለት ደቂሱ ዝነብር ሰብ እኮ የለን። ሰብ ኣጥፊእካ እኮ ደቂስካ ኣይትነብርን ኢኻ። ዓሊ ዓብዱ እኮ ዋላ በቲ ዝመፅእ መንግስቲ ተደይተኸሰሰ ብፋሚሊ እኮ ክኽሰስ እዩ ፅባሕ ንግሆ። ስለዚ ሲ ንሕና ሕጂ ነቶም ዝመላለሱ ዘለዉ ንዓኣቶም ኢና ከሲስና ዘለና እምበር ፅቡቅ ኣለኻ። ዓሊ ዓብዱ እውን ብቤተሰብ ክኽሰስ ምዃኑ ንሕና ኣይንድቅሰሉን ኢና ማለት እዩ። Thank you. ኦኬ፣ thank you ሲስተር። ኦኬ፣ ብኸመይ ናቹ ሕጂ እውን ኢድካ ሓፍ ኣቢልካ ኣለኻ፣ እንድሕር ክትሕዛ ትኽእል ኮይንካ ክትሕዛ ትኽእል። ሄሎ፣ ሓድነት ናስማዕ ኣለኹ ደ? እወ፣ ስማዕ ኣለኹ። ሃይ እዮ ይውዕልከ ከመይ ኣለኺ? ያ፣ ንእሽተይ ደይተመለሰት ሕቶ ዓንተ ወይ እኳ ጎተና ሓቲትክ ነይሩ እንዲ። እዞም ሰባት እዚኦም ተኸሲሶም ኣለዉ። ኦኬ፣ እሳ ተቐቢልና ኣለና። እቲ ናይ ክሲ ወረቐት ንዓኣቶም ተላኢኽዎም ድዩ? እሳቶም ከ እንታይ መልሲ ሂቦምሉ? ወይስ ከም ክሲ ጥራይ ተቐሚጡ ደሎ እቲ ጉዳይ? የቐኒየለይ። ከም ክሲ እዩ፣ ንዓኣቶም ኣይተላእኹምን። ከም ክሲ ግን ተኸሲሶም ኣለዉ። እቲ ክሲ ኣትዩ ኣሎ ማለት እዩ። ንዓኣቶም ግን ዋላ ሓንቲ ዝተላእኸሎም ወረቐት የለን። ምናልባሽ ብሕጂ ዝስራሕ ነገር ከዓ ክንሪኦ ኢና። እንታይ ይገብሩ እቶም ዓቀብቲ ሕጊ ክንሪኦ ኢና ማለት እዩ። ገና ሕጂ እዩ እቲ ክሲ ተመስሪቱ ዘሎ ማለት እዩ። Thank you. ኣብዚ ጉዳይ እዚ እውን የሕዋት ቁሩብ ንሞያን ንክኢላታትን ዝምልከት ሕቶ ክኸውን ይኽእል እዩ። እዚ ጉዳይ እዚ ከም ስድራ ቤት ዳሳቶም ሒዞም ኣለዉ እምበር፣ ጠበቓ ክህልዎ ክእል እዩ፣ ናይ ሕጊ ኣፍልጦ ዘለዎ ክህልዎ ክእል እዩ። ብኸመይ እዩ ክቕፅል እዚ ጉዳይ እዚ? ብኸመይ እዩ ክምራሕ? ምናልባት እንተጥዒሙና ካልእ መዓልቲ፣ ናይ ሕጊ ክኢላታት ኣብኡ ይኹን ዋላ ኣብ ካልእ ንዘለዉ ክኢላታት ነቲ ናይ ኣውሮጳ ክስን ኣሰራርሕኡን ብዝግባእ ዝፈልጡ ክኢላታት ዓዲምና ከምዚ ተጀሚሩ ኣሎ፣ እንታይ ክኸውን ይኽእል ገሌልና ሓደ ጭቡጥ ዝኾነ ሓበሬታ ከህቡና ዝኽእሉ ሰባት ክንዕድም ኢና። ሕጂ ከም ሓንቲ ክስታይ እሞ ጌርኩም ሕሰብዎ። ኣነ እንተ ዝኸስስ ጠበቓ እዩ ዝያዳ እቲ ከመይ ክኸይድ ከም ዘለዎ ገለገለ እንዳማኸረኒ ዝኸይድ። ስለዚ I think እንድዒ ከምኡ ዶ ኮይኑ ስምዓኒ፣ ከምኡ ዶ ኮይኑ ስምዓኪ ዮርዳኖስ? ምናልባት ከይጋገ። ፅቡቅ ኣለኻ በሬ፣ ፅቡቅ ኣለኻ። ምክንያቱ ሕጂ እንዲ ኣትዩ እቲ ወረቐት ንሕና ምንም ብድሕሪኡስ ንሳቶም እዮም ክሕዝዎ፣ ንሕና ከሲስና ጥራሕ ኢና ዘለና። That's it። ክሲ ተመስሪቱ ኣሎ። ድሕሪኡ እቲ ክሲ ምስ ተመስረተ፣ ፖሊስ ድዩ፣ ዳኛ ድዩ፣ ብኸመይ ክመርሖ እዩ እቲ ጉዳይ፣ ምናልባት ምስቲ ጠበቓ ምስቲ ገለ ምምኽኻር እንዳተገብረ ዝኽየድ ጉዳይ እዩ። ቤተሰብ ከዓ እንዳተሓበሮም ክኸይድ እዩ ብኸመይ ክቕፅል ከም ዘለዎ እቲ ጉዳይ። ስለዚ ብኣ እንተሓዝናያ ፅቡቕ እዩ። እቲ ተጀሚሩ ከም ዘሎ ጥራይ ምፍላጥና ዓብ ነገር እዩ። ኣብዚ ምናልባት ኤርትራውያን ጠበቓታት እንተ ደኣ ኣለኹም ኮንኩም፣ እዚ ብዙሕ ግዜ ሲ እንታይ ፕሮቦኖ ድዩ ዝበሃል፣ እዚ ብቮለንቲርሊ ምስራሕ ምሕጋዝ፣ እዚ ዋላ ንዓና እውን ነቲ ናህና ውልቃዊ ረዝመ እውን ፅቡቅ እዩ፣ የገድደና ከዓ እዩ ኣብ ገለገለ ክንሰርሕ። እሞ ምዛ ስድራ እዚኣ ምትሕግጋዝ ማለት ምስ ኩሎም እሱራት ኤርትራውያን ምትሕግጋዝ ማለት ስለ ዝኾነ ነዚ ተጀሚሩ ዘሎ ከም ዝቕፅል ክትገብርዎ ፅቡቅ ይመስለኒ። ኣነ በዚ ኣጋጣሚ እዚ እውን ክብሎ ዝደሊ ኩሉ ግዜ ማሕበር ቤተሰብ እሱራት እንተዝምስረት እውን ፅቡቅ እዩ። ነዚ ኣጋጣሚ እዚ ብምውሳድ ብዓብዩ ዳዊት ሽወደናዊ ስለ ዝኾነ ደኣ ከምዚ ይኹን እምበር ድኾነ ሰብ ስድርኡ ኣብ ኤርትራ ተኣሲርዎ እሞ ዜጋ እንድሕር ኮይኑ ኣብቲ ዘለዎ ከባቢ ፍትሒ ክሓትት እውን ይኽእል እዩ። ኣነ መቕረበይ ኣይፈለጥኩን፣ ተኸታተሉለይ፣ ኣነ ድቃስ ኣይረኸብኩን፣ ይሓምም ኣለኹ። ያ፣ በዚ እኮ ክንደይ ሳይኮሎጂካል ፕሮብለም ክመፅኦም ዝኽእል፣ ሜንታል ፕሮብለም ክመፅኦም ዝኽእል ሰባት ብዙሕ እኮ ክህልዉ ይኽእሉ እዮም። ስለዚ እቲ ዘለዎ መንግስቲ ነቲ ናቶም ሕማም ጥራይ ብፈውሲ ይኮነን ክፍውሶ ዘለዎ፣ ነቲ ሽግሮም ኣብ ምፍታሕ፣ ሓዎም እንተናፊቖም፣ ሓፍቶም እንተናፊቖም፣ ድሃይ ሓዎም ከም ዘምፅእ ምግባር፣ እዚ እውን ሓደ ካብቲ ሰብኣዊ መሰላትን ገለን ክሰርሓሉ ዘለዎ ዝኾነ መንግስቲ እዩ። ሶ እዞም ቤተሰብ እሱራት እንተዝራኸቡ፣ ሓደ ማሕበር እንተዝፈጥሩ፣ ጥርኑፍ ዝኾነ ሃገራዊ ሕቶ እውን ክሓቱ ምኽኣሉ። ነዚ ጉዳይ እዚ ዝያዳ ክነዛይዶ፣ ብፍላይ ናይ ሕጊ ኣፍልጦ ዘለኩም ኤርትራውያን ምስ ኩሎም ቤተሰብ እሱራት ርክብ እንዳፈጠርኩም ኣብዚ ጉዳይ እዚ ዝያዳ ክትነጥፉ ተትኽእሉ ፅቡቅ እዩ ነይሩ። ፍትሒ ኣብኣቶም እንተወሪዱ ፍትሒ ኣብ ኤርትራ ክወርድ እዩ። እዞም ሰባት እዚኣቶም ይሃልዉ ኣይሃልዉ ድሃዮም እንተተፈሊጡ ፅቡቅ እዩ። ሃገር ድሕሪኡ ኣብ ከምኡ ዓይነት ሓደጋ ኣይክትኣቱን እያ። ስለዚ ንውሕዳት ኢልካ ዝጀመርካዮ ንብዙሓት እዩ ዝጠቅም፣ ንሃገር እዩ ዘገልግል። ሶ በዚ ኣጋጣሚ እዚ ነዞም ናይ ኣስመራ ዩኒቨርሲቲ ዘፍረየትኩም ናይ ሕጊ ክኢላታት ብርግፅ ትማሊ ሃገርኩም ሕጊ ኣፍሊጣትኩም ምሂራትኩም እያ። እቲ ዝሃበትኩም ፍልጠት ናብኣ ክትመልስዎ፣ ናብቶም ውፅዓትን ናብቶም ዝነብዑ ዘለውን ክትመልስዎ እሞ ክተገልግሉ እሞ ንሃገርኩም ከዓ ጀስት ዝሃበትኩም ፍልጠት ክትመልሱላ በዚ ኣጋጣሚ እዚ ዕድል ከም ዘለኩም ክትፈልጡን ክትሰርሑሉን ንላብወኩም ከም ሕድሪ ጀጋኑና። እዚ ክብል ደሊ። ምናልባት ሓታቲ እንተ ደኣ ሃልዩ ሓድነት ንሓፍተይ ከቐድም፣ ነቶም ሓተቲ እንተ ደኣ ሃልዩ ግን ሓንቲ ሕቶ ክሓትት፣ ምናልባት ቁም እንዳገበርና እንዳዓፀና ክንከይድ ምእንቲ። ኦኬ፣ ቀፅል። ስጋብ ንስኻ እውን እንዳተዛረብካ ከለካ ሕቶ ክመፅእ ይኽእል እንድዩ። ሕራይ። ቀፅል ሕቶኻ። ሕራይ፣ ሕራይ፣ ሕራይ። ዮርዳኖስ ሓፍተይ ኣብ ተኣሽዊና በፂሕና ዘለና ከምዛ ክብላ ዝፀናሕኩ ንኣብነት ኣብ ወርሒ መስከረም ሲ ምስ ብዙሓት ቤተሰብ እሱራት ተራኺብና ኩሎም እቲ ቃንዝኦም ኣርእዮምና። ንስኹም ሎም መዓልቲ ብተራኺ ከምኡ ርክባት ትገብሩ ዶ ነንሕድሕድኩም? ማለት ሲ እቲ ውፁዕ እንተ ደኣ ደይ ተራኺቡ እቲ ካልእ ድሕሪ እዩ ንሕናስ ኩላና ምተኣከብና ዝያዳ ንስኻትኩም ይብፅሑኹም እዮም ማለት ኣይኮነን። ምእንቲ ሃገር እዮም ኣብ ከምዚ ኣትዮም ዘለዉ። ሕጂ እቲ ንብዓት እቲ ገለ ኣብ ክንዲ በበይንኹም ትነብዕዎ፣ ኣብ ክንዲ ገለሲ ብሓባር ኮንኩም ከማን ክትነብዑ፣ ብሓባር ኮንኩም ከማን ክትዝክሩ፣ ብሓባር ኮንኩም ከማን ንዓና ከም ደቂ ሃገር ክትጉስጉሱና፣ ሓላፍነትና ከተዘኻኽሩና ሲ ርክባት ዶ ትፈጥሩ? ከምኡ ሓሲብኩም ዶ ትፈልጡ? ብዛዕባ እዚ እንታይ ዝተሰርሐ ነገር ኣሎ? Thank you። ፅቡቅ ሓሳብ እዩ ነይሩ። ብጣዕሚ ፅቡቅ ሓሳብ ኢኻ ኣምፂኻ። እንተኾነ ግን ንሕና ኣይንፋለጥን ኢና ብዙሕ። ተራኺብና እውን ኣይንፈልጥን ኢና። ስለዚ ሲ ከም ዝትብሎ ዘለኻ እቲ ዝኸውን ሲ ከመይ ፅቡቅ ነይሩ። ኩሉ ግዜ ሲ ሓድነት እዩ ሓድነት ተለካ ጥራሕ ኢኻ ትስዕር። ስለዚ ሲ ንሕና ከምዚ ኢልካዮ ዘለኻስ ብጣዕሚ ፅቡቅ ነይሩ። ኣነስ ደጊፈ ኣለኹ እዛ ናትካ ሓሳብ። ስለዚስ ኣይ ሆፕ ክንሪኦ ኢና መቸም። Thank you። ሕድሪ ጀጋኑና ክገብሮ ዝኽእል ነገር እንተልዩ ኣብ ነንሕድሕድኩም ኣብ ምርኻብ ዝግባኣና ስራሕ ክንሰርሕ ንሕና እውን ሓላፍነት ኣለና። ክንሕግዝ ኢና። ክንሕግዝ ኢና ጥራይ ዘይኮነ እውን ሓላፍነትና እዩ። እንድሕር ኣብ ከምኡ ቁሩባት እንድሕር ኣለኹም ነቶም ዘይትፈልጥዎም ክነራኽብ ኣብ ሓደ ኮፍ ክነብል ድሕሪኡ ዘሎ ጉዳይ ከዓ ምስ ክኢላታትን ምስ ገለን ኮንኩም ከዓ ከመይ ትመርሕዎ ንስኻትኩም መሪሕኩም ንዓና እውን ኣብ ድሕሪኹም ክተሰልፉና። ኣይ ቲንክ እዚ ሓደ ክስርሓሉ ዘለዎ ኮይኑ ንዓይ ይስምዓኒ። በይንኻ ኮንካ ኣይዕውትን እዩ፣ ብዙሓት ምስ ትኸውን እዩ። ብዙሓት ክሓብሩ ሲ እንታይ ይሰብሩ እዩ ዝበሃል፣ ዓቢ ጉንዲ ይሰብሩ እዩ ዝበሃል። ስለዚ እዚ እውን እንተዝሕሰበሉ ፅቡቅ እየ ክብል ዝደሊ። ካልእ እዛ ናይ ዓሊ ዓብዱ ንእሽተይ ኮመንት ክህበላ፣ ዓንተወይ ሓውና መን እዩ ሓቲቱ ነይሩ። ዓሊ ዓብዱ ስለምንታይ ኣብ ክሲ ዘይቀረበ? እቲ ክሲ ሕጂ፣ ክሲ ክበሃል ከሎ ገበነኛታት ኣብ ትሕቲ ቁፅፅር ንምእታው ኣይኮነን። እቲ ቀዳማይ ዕላማ እዞም ሰባት እዚኣቶም በዚ ተሰጊኦም ንዳዊት ይኹኑ ንካልኦት ነፃ ክለቁ እዩ እቲ ድድለ ደሎ። ኣብዚ ሰዓት እዚ ዓሊ ዓብዱ ነፃ ክለቅቕ ኣይክእልን እዩ። ክኣስር ኣይክእል፣ ክፈትሕ ኣይክእልን እዩ። ሕጂ ሓይሊ የብሉን። ስለዚ ከምቲ ካልእ ኩሉ ገበነኛ መን ፈልጥ፣ ኣነ እውን ፅባሕ ንጎ ይክሰስ ይኸውን ኣብ ሓራ ኤርትራ፣ ኣብ ፍትሓዊት ኤርትራ። ሕጂ እቲ ሰዓቱ ይኮነን። ሕጂ እቲ ሰዓቱ ዘሎ ነቶም ኣብ ኤርትራ ኮይኖም ክኣስሩን ክፈትሑን ዝኽእሉ፣ ተሓቲቶም ከዓ መልሲ ክህቡ ዘይክእሉ ዘለዉ ንዓኣቶም ንምክዳድ እዩ እቲ ፃዕሪ ዝግበር ዘሎ። ምናልባት ብዛዕባ እዚ ገለ ተወሳኺ መብርሂ ተትህብና ፅቡቕ ነይሩ ዮርዳ ሓፍተይ። ያ። እወ፣ ከም ዝበልካዮ እንድዩ፣ ፅቡቅ ግን ምናልባሽ ኣንተ ወይ ኢሞሽናል ኮይኑ ተዛሪበ ክኸውን ይኽእል እየ። ምክንያቱስ ክሳብ ሕጂ ስቲል ከማን ንሕናሲ ከም ቤተሰብ በቲ እዝንና ዝሰማዕናዮ ዓሊ ዓብዱ ዝመለሶ መልሲ ንሱ እሲርዎ ጥራሕ ኢና ንብል። ማለትሲ፣ ዓሊ ዓብዱስ ብዙሕ ነገር ተፃዊቱ እዩ ኣብ ልዕሊ እዞም እሱራት። ስለዚ እሱ ከማን ገበነኛ እንድዩ፣ ብመዓልቱ ከዓ ክክሰስ ምዃኑ ዋላ ብፋሚሊስ ክክሰስ እዩ። እሱ እውን ኣይተርፎን እዩ ምክሳሱ። ኣብ ዝኾነ ይኹን፣ ክክሰስ እዩ ዓሊ ዓብዱ ከማን ኣይተርፎን እዩ። ማለት ናይ ንፁሃት ደም ሰቲኻ፣ ኣይትድቅስን ኢኻ፣ ክኸውን ኣይክእልን እዩ። ኣነ ከማን ዝያዳ ዝፀቕጠሉ ንዕኡ እዩ። ምክንያቱ ብእዝነይ ስለ ዝሰማዕክዎ ማለት እዩ። ስለዚስ፣ ከምቲ ዝበልካዮ ንሱ እንድዩ እቶም ክኣስሩን ክፈትሑን ዝኽእሉ ንሳቶም እዮም ተኸሲሶም ዘለዉ። እሱ እዩ እቲ ቀንዲ። ግን ዓሊ ዓብዱ ከማንሲ፣ እቲ ቀንዲ ኣሳሪ ቀታልንሲ ንሱ እዩ ነይሩ። Thank you. ሕራይ፣ ሕጂ ሓንቲ ሲናሪዮ ክንፈጥር፣ ዮርዳኖስ ሓፍተይ፣ ሓንቲ ዝኾነት ኣብነት ክንፈጥር ንበል፣ የማነ ገብረኣብ ከም ኣመሉ፣ ወይ ናይ ህግደፍ ኣባላት ከንቅሕ ኢሉ ወይ ገለ ዝኾነ ሓላፍነት፣ ዝንዝን ግበሩ ክብል ተወሳኺ ሓላፍነት ክህብ ኢሉ እንተ ዝመጽእ ኣብ ዝኾነ ቦታ እሞ እንተ ዝተሓዝ ኣብ ሓደ እንዳ ፖሊስ ኮፍ ኣቢሎም እስከ እቲ ክትሓትዮ ትኽእል ሕተትዮ እንተ ዝብሉኺ ንዓኽሲ ኣብ በቃ ዳርን ግንባርን ኣራኽብ ኣቢሎም እንታይ ምሓተትክዮ? እንታይ ምበልክዮ ንየማነ? ጀስት ዋላ ንዓይ እሞ የማነ ጌርክ ሕሰብኒ፣ ተታሒዘ ኣለኹ፣ ብፖሊስ ተታሒዘ ኣለኹ። እስኺ ብርሑቕ ሓቲትኪ መልሲ ኣይወሃበክን እዩ ነይሩ፣ ሕጂ ግን መልሲ ክበኪ እየ። እንታይ ኢልኪ ምሓተትክኒ ንዓይ? ኣነ ኣሳሪ መጀመርያ ጌርክ ሓሲብኪ ማለት እየ። ያ። መጀመርያ፣ ናጽነት ማለት እንታይ ማለት እዩ በልኩ። ናጽነት ማለት እንታይ ማለት እዩ፣ ምበልክዎ። ካልኣይ ነገር ከዓኒ፣